ክትመርጸና ስለ ዝፈተኻ ባባ ነመስግነካ ኣሎና። ሃሌሉያ፣ ሃሌሉያ። እቲ ዝተሓንገጦ መድሓኒና ዝኾነ የሱስ ክርስቶስ፣ እቲ ዕላማ ባባ ኣብ መስቀል ደይቡ፣ ኣብ መስቀል ኣሓንጊጥዎ ክወርድ ስለ ዝነበረ ባባ ተመስገን። ሃሌሉያ። ንዓና ዝተሓስበ ፍርዲ ባባ ኣብ መስቀል ስለ ዝተሰቕለ ባባ ነመስግነካ። ሃሌሉያ፣ ሃሌሉያ። መቐጸልታ ዘለካ ኣምላኽ ኢኻ እሞ ነመስግነካ ኣሎና። ሃሌሉያ። ናይ ሓንቲ ግዜ ኣምላኽ ስለ ዘይኮንካ ባባ ተመስገን። እንደገና ዕድል ስለ ትህብ ባባ ነመስግነካ ኣሎና። ሃሌሉያ። ቃልካ ህይወት ኣለዎ ባባ። መመሊሱ ህይወት ከኣ ይህብ። መመሊሱ ህይወት የስተንፍስ ቃልካ ባባ። ብየሱስ ክርስቶስ ስም ተመስገን። ተመስገን ስለቲ ቅዱስ ቃልካ። ሃሌሉያ። ሃሌሉያ። ምሕረትካ ዘይውዳእ ኣምላኽ ነመስግነካ ኣሎና። ምሕረትካ ዘይውዳእ ኣምላኽ ባባ ነመስግነካ ኣሎና። ሃሌሉያ። ፈቃር ስለ ዝኾንካ ባባ ተመስገን። ሃሌሉያ። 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 ተመስገን ጎይታ። ሓይሊ ጠቕጠቕ ንስኻ ስለ ዝኾንካ ባባ ነመስግነካ ኣሎና። ሃሌሉያ። ነቶም ዝደልይዎስ ኩሉ ግዜ ትርከብ ኣምላኽ ኢኻ። ንዝደልዩኻ ትርከብ ኣምላኽ ስለ ዝኾንካ ባባ ነመስግነካ ኣሎና። ሃሌሉያ። ከም ቃልካ ገይሩ ምሳኻ ዝመላለስ ባባ ብየሱስ ክርስቶስ ስም ንስኻ መመሊስካ ስለ ትቐርቦ፣ መመሊስካ ናባኻ እውን ስለ ተቕርቦ፣ መመሊስካ ባባ እንደገና ባባ ብየሱስ ክርስቶስ ስም እንደገና መንፈሱ ስለ ተሐድሶ ነመስግነካ። ሃሌሉያ። ሃሌሉያ። ተመስገን ጎይታ። ንስኻ በይንኻ መጋቢ ስለ ዝኾንካ ባባ ነመስግነካ። ሃሌሉያ። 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 ናይ ጽድቂ ፈራዲ። ሃሌሉያ። ከሰስትና ክንደይ ግዜ ሰሓሒቦም ዘየምጹና ናባኻ። ንስኻ ግን ምሕረተኛ ስለ ዝኾንካ ባባ፣ ሎማዓንቲ ቅድሜኻ ደው ኢልና ነምልኸካ ኣሎና። ብዓቕምና ዘይኮነ፣ ብኽእለትና ዘይኮነስ ባባ፣ ካባኻ እዩ ዝኾነልና። ሎማዓንቲ እዚኣ፣ ኣብዛ መዓልቲ እዚኣ ኣብ ቅድሜኻ ደው ኢልና ከነምልኸካ ባባ። ኣብዛ መዓልቲ እዚኣ ከነምልኸካ ባባ። ሃሌሉያ። ክንጽውዖ ሽምካ ባባ። ብየሱስ ክርስቶስ ስም። መዓልትታትና ዝመሰለ ይምሰል፣ ውዕለታትና ዝመሰለ ይምሰል፣ ኩነታትና ዝመሰለ ይምሰል፣ ንዓኻ ካብ ምምላኽ ግን ድሕር ኣይትብልን እዛ ነብሲ ባባ። ስምካ ካብ ምጽዋዕ ባባ ድሕር ኣይትብልን እዛ ነብሲ። እስኻ ስለ ዝኾንካ እቲ እንኮ ረድኤታ፣ እስኻ ስለ ዝኾንካ እቲ ፈልፋሊ ምንጪ ማያ፣ እስኻ ስለ ዝኾንካ እቲ ርውየት ኣባባ። ሃሌሉያ። ብጀካኻ ዝዕንግላ የለን። ኣብ ትሕቴኻ ኮፍ ካብ ምባል ዘዕግብ ካልእ ምንም ነገር የለን። ሃሌሉያ። ካብ 1000 መዓልቲ ብደንበ ረሲኣን። ሃሌሉያ። ምሳኻ ይሓይሽ ባባ። ሓንቲ መዓልቲ ምሳኻ ምዃን እኳ ትሓይሽ። ሃሌሉያ። ሃሌሉያ። ነቶም ዝእመኑኻ ትኣምን ኣምላኽ። ሃሌሉያ። ንቓልካ ትተግህ ኣምላኽ ስለ ዝኾንካ ነመስግነካ። ሃሌሉያ። ከይትሕሱ ሰብ ኣይኮንካን፣ ከይትጠዓስ ድማ ወዲ ሰብ ኣይኮንካን። ንቓልካ ግን ከማኻ ገይሩ ዝተግሃሉ ኣምላኽ ስለ ዘየለ ባባ ነመስግነካ ኣሎና። ኣብ ቃልካ ትተግህ ኣምላኽ ስለ ዝኾንካ ባባ ነመስግነካ ኣሎና። ቃልካ ኸኣኒ ባባ ካብ ዘመን ቁጥዓ ኣውፂኡ ናብ ዘመን ምሕረትን ሳህልን ስለ ዘሳገረና ነመስግነካ ጎይታ። ኣብዛ ግዜያዊት ዓለም ባባ፣ ኣብዛ ሓላፊት ዓለም ባባ፣ ሃሌሉያ፣ ኣብዚ ዘድሓንካና ንዓና ተጸብየልና ካልእ ነገር ሓድሽ ኣሎ። ዘይፈለጥናዮ ነገር ኣሎ። ካብ ትጽቢትና ወጻኢ ነገር ስለ ዘዳለኻልና ተመስገን ባባ። ሃሌሉያ። ጽዋዕኻ ባባ ኣዝዩ ዓቢ ስለ ዝኾነ ነመስግነካ። ሓደራኻ ባባ ኣዝዩ ዓቢ ስለ ዝኾነ ነመስግነካ። ሃሌሉያ። ጎይታ ህይወትና ስለ ዝኾንካ ባባ ተመስገን። ጎይታ መዓልትና እስኻ ስለ ዝኾንካ ተመስገን ባባ። ሃሌሉያ። ሃሌሉያ። ንስኻ በይንኻ ክበር። መንፈስካ መመሊሱ ይዕዘዝ ኣብዚ ቦታ ባባ። መንፈስካ ይዕዘዝ መመሊሱ ባባ ኣብዚ ቦታ። መመሊሱ ይዕዘዝ መንፈስካ ባባ። መመሊሱ ይዕዘዝ መንፈስካ ባባ። ሃሌሉያ። ብሩኽ መንፈስ ቅዱስ፣ ብሩኽ መንፈስ ቅዱስ፣ ብሩኽ መንፈስ ቅዱስ። ሃሌሉያ። ንስኻ ተቖጻጸር፣ ንስኻ ዓብልል። ሃሌሉያ። ሃሌሉያ። ሻባ ሳማ ካዳ ዲላ ካንቶሮ ቦሻላማስ ሜክሮ ዲላ ባንቶራ ባሳ ካሎ ለሞሳራ ቦሻላ ካንዶሪ ማሳ ሼቶ ቮስታ ቪካንቲ ለሜሾ ለባንቶሮሞስ። ሃሌሉያ። ጎይታ ንስኻ ዝበልክያ ከይተፈጸመ ይተርፍኒ እሞ ነመስግነካ ኣሎና። ሃሌሉያ። ሃሌሉያ። ንስኻ ነቶም ዘፍቅሩኻን ነቶም ተጻረርትኻን ብሓደ ዓይኒ ትርኢ ኣምላኽ፣ ብሓደ ፀሓይ ተብርቕ፣ ብሓደ ዝናብ ተዝንብ ኣምላኽ ኢኻ እሞ ነመስግነካ ኣሎና። ሃሌሉያ። ሃሌሉያ። ሃሌሉያ ጎይታ፣ ንስኻ በይንኻ ቅዱስ ስለ ዝኾንካ ተመስገን። ሃሌሉያ። ቅዱስ፣ ቅዱስ፣ ቅዱስ ንብለካ። ሃሌሉያ። ቅዱስ ስለ ዝኾንኩ ተቐደሱለይ ዝብል ጽሑፍ ኣሎ። ቅዱስ ስለ ዝኾንካ ባባ ቀዲስካና ኢኻ እሞ ነመስግነካ ኣሎና። ሃሌሉያ። ሃሌሉያ። ከምቲ ካህናት ዝቕድስዎ ጌርካ ኣይትቕድስኒ ኢኻ ባባ። ከምቲ ሰባት ገይሮም ዝቕድስዎ ጌርካ ኣይትቕድስኒ ኢኻ ባባ። ከምቲ ንስኻ ቅዱስ ዝኾንካዮ ጌርካ ኢኻ ትቕድስ ባባ። ንዓኻ ብቑዕ ዝኾነ፣ ንዓኻ ዘዕግብ ዝኾነ ኣቀዳድሳ ጌርካ ስለ ትቕድስ ባባ ነመስግነካ። ስለ ዝቐደስካና ኸዓ ባባ ነመስግነካ ኣሎና። ሃሌሉያ። ንስኻ ዝቐደስካዮ ባባ ንዓኻ ዘዕግብ መስዋእቲ የዕርግ እዩ። ንዓኻ ዘዕግብ ዕጣን ይዓጥን እዩ እሞ ባባ ብየሱስ ክርስቶስ ስም ነመስግነካ ኣሎና። ንስኻ በይንኻ ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ንብለካ ኣሎና። ቅዱስ፣ ቅዱስ፣ ቅዱስ ንብለካ ኣሎና ጎይታ። ንስኻ በይንኻ ኣምላኽና ኢኻ። ሃሌሉያ። ጎይታ፣ ዓለም እንዳተናወጸት፣ ሰብ በዚ ሸነኽ ተሓዘ፣ በቲ እውን ኣንጻር ሸነኽ ተሓዘ። ንሕና ግን ባባ፣ ሸነኽና ምሳኻ እዩ። ምሳኻ እዩ ሸነኽና። ንስኻ ትውስኖ ሰብ ዝውስኖ ኣይኮነን። ንስኻ ትብሎ ሰብ ዝብሎ ኣይኮነን። ሰብ ዝህቅኖ፣ ሰብ ዝሓስቦ፣ ንስኻ ልቡ ትምርምሮ ኢኻ። ኣብ ልቡ ዝተሓብአ ንስኻ ትፈልጥ ኢኻ። ጎይታ፣ ንሕና ግን ምሳኻ ኢና ንሰምር። ምስ ሰብ ዘይኮናስ ምሳኻ ኢና ንሰምር። ውግእ እንተተላዕለ ብዛ ምድሪ ባባ፣ ብየሱስ ክርስቶስ ስም፣ ንሕና ከም ኣምባሳደራት ናትካ ባባ፣ ከም ፍቓድካ ጌርና ደኣ እምበር፣ ከም ሸነኽተኛታት ናይ ውግእን ናይ ተዋጋእን ጌርና ኣይኮንና ንጽሊ። እግዚኣብሔር ኣምላኽ ኣቦይ፣ ሃሌሉያ። ሕጂ ድማ ደጊምና ንጽሊ ኣለና ባባ። ካብዚ ዝለዓል ዘሎ ውግኣት ባባ፣ ካብ ዝለዓል ዘሎ ናይ ደም ምፍሳስ መንፈስ ባባ፣ ብየሱስ ክርስቶስ ስም ደው ይበል ሕጂ። ሕጂ ደው ይበል ባባ፣ ብየሱስ ክርስቶስ ስም። ሃሌሉያ። ከምቲ ቃልካ ዝብሎ፣ ናይ ኣህዛብ ግዜ ከይተወድአ፣ ናይ ኣህዛብ ግዜ ከይመልአ፣ ከምቲ ዝብሎ፣ ግዜ እስራኤል ኣይኮነን። ሃሌሉያ። ሃሌሉያ። ሕጂ ኸኣ ሸነኽና ምስ ሰብ ኣይኮነን፣ ምሳኻ ምስ ኣምላኽ እዩ ደኣ እምበር። ጎይታይ፣ ንጽሊ ኣሎና። ንጽሊ ኣለና ጎይታ። ስለቲ ዝፈስስ ዘሎ ደም ባባ፣ ሕጂ ደው ይበል ባባ። እቲ ግራት እቲ ባባ ከይተሓረሰ፣ እቲ ናይ ህይወት ቃልካ ባባ ከይተዘርኦ ዝፈስስ ዘሎ ደም ባባ ደው ይበል። ሃሌሉያ። ወንጌልካ ብሓይሊ መመሊሱ ይውጻእ ባባ። ብየሱስ ክርስቶስ ስም፣ ከምቲ ኣብ ግብሪ ሃዋርያት ዘሎ ሓይሊ መንፈስ ቅዱስ ምስ ወረዶም ብትብዓት ወንጌል ዝምስክሩ ዝነበሩ፣ ሕጂ ኸኣ ባባ ኣብዚ እዋን ጸበባ፣ ኣብዚ ግዜ ጸቕጢ ዘለዎ ባባ፣ ብየሱስ ክርስቶስ ስም ወንጌልካ ክምስከር ንስኻ ሓይሊ ትህቦም ሰባት ተዕጥቕ ስለ ዘለኻ ነመስግነካ። ሃሌሉያ። ንወንጌልካ ዝተብዑ ሰባት ባባ፣ ማእሰርቲ ዘይፈርሑ ባባ፣ ስደት ዘይፈርሑ ባባ፣ እቲ ዓስቢ ዓወት እንዳረኣዩ መመሊሶም ናብኡ ዝህቅኑ ባባ፣ ብየሱስ ክርስቶስ ስም እስኻ ሓይሊ ክትህብ፣ እስኻ ሓይሊ ከተዕጥቕ ባባ ነመስግነካ ኣሎና። ምሳኻ ተወዳዲሩ ዝዕወት የለን። እስኻ ዘይትቕድሞ ፍጥረት ድማ የለን እሞ ባባ፣ ብየሱስ ክርስቶስ ስም ቃል ነውጽእ ኣለና። ሃሌሉያ። ቃልካ ንኹሉ ይቕድሞ እዩ። ሃሌሉያ። ሃሌሉያ። ወንጌል ይብተኽ። ወንጌል ይቐድም ባባ። ወንጌል ንምፍሳስ ደም ይቐድሞ። ሃሌሉያ። ሃሌሉያ። ቫሻባካንቶሪ ማሰራባስ። ሃሌሉያ። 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 ዘመን ነውጺ ዘይኮነ፣ ዘመን ምሕረት ምዃኑ፣ ዘመን ምድሓን ምዃኑ፣ ጎይታ፣ እቲ ንሓጢኣትና ናብ መስቀል ሒዝዎ ዝደየበ፣ ኣብ መስቀል ድማ ገዲፍዎ ዝወረደ የሱስ ክርስቶስ ኣብ ኩሉ ቦታ ይገለጽ። ስሙ ኣብ ኩሉ ቦታ ይገለጽ ባባ። ፍሉጥ ይኹን ባባ ብየሱስ ክርስቶስ ስም። ስሙ ከቃልዕ፣ ስሙ መሊሱ ከስፍሕ ዝወሰነ ሰብ ባባ ብየሱስ ክርስቶስ ስም ንስኻ ሓይሊ ሃቦ። ሃሌሉያ። ምድሓን ብኡ ጥራይ ዝርከብ፣ ኣብ ሰማይ ኮነ ኣብ ምድሪ ናብ ኣቦ ክራኸብ ዝኽእል ስም እንትርፎ የሱስ ክርስቶስ ካልእ ማንም የለን። ሃሌሉያ። ሃሌሉያ። የሱሰይ፣ ስምካ ህይወት ይህብ እዩ። ካብ ሞት የተስእ፣ ካብ መቓብር ስሒቡ የውፅእ። እግዚኣብሔር ኣምላኽ ኣቦይ፣ ስምካ ህይወት ኣለዎ ባባ። ዝተዓጽወ ማዕጾ ዘይዓግተካ ኣምላኽ ነመስግነካ ኣለና። ሃሌሉያ። ላባሻ ካዳራማስ ያባካንቶሪ ማሰላባሽ። ቴረባካንቶሪ ማሰላባሽ ሻናማስ ያባካንቶሪ። ሃሌሉያ። ሃሌሉያ ጎይታ። ሃሌሉያ። ጎይታይ ብየሱስ ክርስቶስ ስም ነመስግነካ ኣለና። ንዝጠመዩ ስለ ተዕንግሎም ባባ ተመስገን። ንዝጸምኡ እውን ባባ እስኻ ስለ ተርውዮም ተመስገን። ንዝሓመሙ ስለ ትፍውሶም ነመስግነካ። ንዝዓረቑ ተኸድን ኢኻ። ንዝቖረሩ እስኻ ኢኻ ሙቐቶም ባባ። ብየሱስ ክርስቶስ ስም። ሃሌሉያ። ሃሌሉያ። ጎይታ፣ ካብ መጓሰኻ ዝጠፍኣ ኣባጊዕ እስኻ ንዐን ካብ ምድላይ ትም ስለ ዘይትብል ነመስግነካ ኣሎና። ሃሌሉያ። ናብ መጓሰኻ እውን ሓደሽቲ ኣባጊዕ ስለ ትጽንበር ተመስገን ባባ። ሃሌሉያ። ንዐን ካብ ምምጋብ እውን ዓዲ ስለ ዘይትውዕል፣ ስለ ዘይተቋርጽ እውን ነመስግነካ ባባ። ሃሌሉያ። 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 ኣብ ቤትካ ተጽንዕ ኣምላኽ ስለ ዝኾንካ ነመስግነካ። ሃሌሉያ። ምድሓንና ሃረር ስለ ትብል ባባ ነመስግነካ ኣለና። ንኣዝዩ ዓብዪ ጽዋዓ ስለ ዝሓረኻና ነመስግነካ ባባ። ካብዚ ዝዓቢ ግደ የለን። ካብዚ ዝበልጽ ግደ የለን ባባ፣ ብየሱስ ክርስቶስ ስም። ንዓኻ ካብ ምምላኽ ዝበልጽ ግደ የለን ባባ። ሃሌሉያ። ሃሌሉያ ጎይታ። ንስኻ በይንኻ ቅዱስ ኢኻ እሞ ንዘለኣለም ክበር። ንዘለኣለም ሰልጥን ባባ ኣብ ህይወትና። ተመስገን ጎይታ። ተመስገን ጎይታ። ጎይታ፣ ስለዛ ማሕበር እዚኣ የመስግነካ ኣለኹ። ስለ ማሕበር ደቅኻ ባባ ተመስገን። ኣብ ዝሃለወት ትሃሉ እታ ማሕበር ባባ። ሃሌሉያ። ብስም የሱስ ክርስቶስ ፍቕሪ ክህሉ ባባ ብየሱስ ክርስቶስ ስም ይጽሊ። ጥምረት ክህሉ ባባ ይጽሊ። መልሓስ ናይ ሕሜት ባባ ክትለዓል ካብኡ ይጽሊ ባባ ብየሱስ ክርስቶስ ስም። ናይ ፍቕሪ ቃላት ካብኡ ክንቀሳቐስ ባባ ይጽሊ። ሃሌሉያ። ናይ ምድግጋፍ፣ ናይ ምሕብሓብ፣ ናይ ምጽውዋር ባባ ብየሱስ ክርስቶስ ስም። ሃሌሉያ። ኣብ ኩለን ማሕበራትካ ባባ ብየሱስ ክርስቶስ ስም መንፈስካ ክዓዪ፣ ንሱ ክስልጥን፣ ንሱ ክገዝእ ባባ ብየሱስ ክርስቶስ ስም ንጽሊ። ኦ ጎይታ፣ ብትሕትናኻ ክትቀብኣና ንጽሊ ኣለና። ሃሌሉያ። ጥበብን ምስትውዓልን ድማ ባባ ኣብ ግንባርና ኮይነን ናብ ኩሉ ቅኑዕ መገዲ ከምርሓና ንጽሊ ባባ። ከምቲ ዝተጻሕፈ፣ ጥበብ ዝደልስ ነቲ ሃብታም በዓል ጥበብ ይሕተት። ሃሌሉያ። ጎይታ፣ ህይወትና ብጥበብ ክትመርሖ ንጽሊ። ሃሌሉያ። ክብሪ ኩሉ ንስምካ። ስምካ ይኹን። ብየሱስ ክርስቶስ ስም ኣሜን። ክብሪ ንህበካ ኣዶናይ እግዚኣብሔር፣ ሃሌሉያ። ልዕል ነብለካ ኣዶናይ እግዚኣብሔር፣ ሃሌሉያ። ሃሌሉያ። Thank you, Jesus. እግዚኣብሔር ተባረኽ ንብለካ ኣለና። ወሊድካኒ ኢኻ ብሞትካ፣ ፍረ ጻዕርኻኒ ናይ ደምካ። ወሊድካኒ ኢኻ ብሞትካ፣ ፍረ ጻዕርኻኒ ናይ ደምካ። ስለይ ዝወዓልካ ኣብ መስቀል ቀራንዮ፣ ተዘንጊዓታ ነፍሰይ ንስምካ ጸውዮ። ስለይ ዝወዓልካ ኣብ መስቀል ቀራንዮ፣ ተዘንጊዓታ ነፍሰይ ንስምካ ጸውዮ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ኢየሱስ ባሪኻ። ፍቕሪ እንዲኻ፣ ሃሌሉያ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ኢየሱስ ባሪኻ። ወሊድካኒ እንዲኻ፣ ወሊድካኒ ኢኻ ብሞትካ፣ ፍረ ጻዕርኻኒ ናይ ደምካ። ወሊድካኒ ኢኻ ብሞትካ፣ ፍረ ጻዕርኻኒ ናይ ደምካ። ስለይ ዝወዓልካ ኣብ መስቀል ቀራንዮ፣ በጽንያተ ነፍሰይ ንስምካ ተዕብዮ። ስለይ ዝወዓልካ ኣብ መስቀል ቀራንዮ፣ በጽንያተ ነፍሰይ ንስምካ ተዕብዮ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ኢየሱስ ብባሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ኢየሱስ ብባሪኻ። ብዙሕ ዘመን። ጾረይ ወሲድካዮ ብመስቀል፣ ንዓይ ዝጎበጠ ብዙሕ ዘመን። ውፁእ ሓራ። ውፁእ ሓራ ኮይነ ኢየሱስ ሳላኻ፣ ህይወት ዝተረፉ ረኺበ ብስምካ። ውፁእ ሓራ ኮይነ ኢየሱስ ሳላኻ፣ ህይወት ዝተረፉ ረኺበ ብስምካ። ጾረይ ወሲድካ። ጾረይ ወሲድካዮ ኣብቲ መስቀል፣ ንዓይ ዝጎበጠ ብዙሕ ዘመን። ጾረይ ወሲድካዮ ኣብቲ መስቀል፣ ንዓይ ዝጎበጠ ብዙሕ ዘመን። ውፁእ ሓራ ኮይነ ኢየሱስ ሳላኻ፣ ህይወት ዝተረፉ ረኺበ ብስምካ። ውፁእ ሓራ ኮይነ ኢየሱስ ሳላኻ፣ ህይወት ዝተረፉ ረኺበ ብስምካ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ ኢየሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ ኢየሱስ ብባህሪኻ። የፍቅረካ እየ፣ የፍቅረካ እየ፣ የፍቅረካ እየ፣ የፍቅረካ እየ። ካብ ውሽጢ ልበይ፣ ካብ ውሽጢ ልበይ የፍቅረካ እየ። ካብ ውሽጢ ልበይ፣ ካብ ውሽጢ ልበይ የፍቅረካ እየ። እወ የፍቅረካ፣ የፍቅረካ እየ፣ የፍቅረካ እየ፣ የፍቅረካ እየ፣ የፍቅረካ እየ። ካብ ውሽጢ ልበይ የፍቅረካ እየ። ካብ ውሽጢ ልበይ የፍቅረካ እየ። ተበልኩኻ፣ ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ። ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ እወ ንዓይ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ። ኣብ ክንዲ ፈተውቱ፣ ኣብ ክንዲ ፈተውቱ ዝሞተ፣ ምናልባት ኣይተሳእነ። ኣብ ክንዲ ፈተውቱ ዝሞተ፣ ምናልባት ኣይተሳእነ። ኣብ ክንዲ ጸላእቱ ዝሞተ፣ ብዘይካ የሱስ ኣይረኸብኩን። ኣብ ክንዲ ጸላእቱ ዝሞተ፣ ብዘይካ ኣይሰማዕኹን፣ ኣይሰማዕኩን። ተበልኩኻ፣ የፍቅረካ፣ ተበልኩኻ፣ የፍቅረካ፣ ፍቕሪኻ። ኣነስ ኣይርስዖን እየ፣ ኣይርስዖን እየ፣ ኣይርስዖን እየ። ኣነስ ኣይርስዖን እየ፣ ኣነስ ኣይርስዖን እየ፣ ኣይርስዖን እየ፣ ኣይርስዖን እየ። ኣነስ ኣይርስዖን እየ። እቲ ፍቕርኻ ኣይርስዖን እየ። ዘፍቀርካኒ ኣይርስዖን እየ። እቲ ምሕረትካ ኣይርስዖን እየ። ዘልዓልካኒ ኣይርስዖን እየ። ሓንጊርካኒ ኣይርስዖን እየ። ተሸኪምካኒ ኣይርስዖን እየ። ኣይርስዖን እየ። ኣይርስዖን እየ። ኣይርስዖን እየ። ኣይርስዖን እየ። ኣይደኸምካን ገና ክስከመኒ። ኣንታ ምድሓነይ ትደሊ። ኣይደኸምካን ገና ክትፈሮኒ። ኣታ ጽቡቐይ ትደሊ። ኣይደኸምካን ገና ከተፍቅረኒ። ኣታ ምድሓነይ ትደሊ። ኣይደኸምካን ገና ትሽከመኒ። ኣታ ጽቡቐይ ትደሊ። ኣብ ክንዲ ፈተውቱ ዝሞተ፣ ምናልባት ኣይምተሳእነ። ኣብ ክንዲ ፈተውቱ ዝሞተ፣ ምናልባት ኣይምተሳእነ። ኣብ ክንዲ ጸላእቱ ዝሞተ፣ ብዘይካ ኢየሱስ ኣይረኣኹን ኣነ። ኣብ ክንዲ ጸላእቱ ዝሞተ፣ ብዘይካ ኢየሱስ ኣይሰማዕኩን ኣነ። ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ። ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ። ወድኻ ልኢኽካ ዘፍቀርካና እግዚኣብሔር፣ ሃሌሉያ። ንባርኸካ ኣለና መንፈስ ቅዱስ፣ ሃሌሉያ። ንውድሰካ ኣለና መንፈስ ቅዱስ፣ ሃሌሉያ። ነዕብየካ ኣለና እግዚኣብሔር፣ ሃሌሉያ። ንውድሰካ ኣለና መንፈስ ቅዱስ፣ ሃሌሉያ። እዝስ ካባኻ እዩ ኮይኑልና፣ እዝስ ካብ ምሕረትካ እዩ ኮይኑልና፣ እዝስ ካብ ለውሃትካ እዩ ኮይኑልና መንፈስ ቅዱስ፣ ሃሌሉያ። ሃሌሉያ። ኣሕዋተይ፣ ንእግዚኣብሔር ከነዕብዮ ኢና። ደው ምባልና ካባኻ እዩ። ንፋስ ነፊሱ ዘየጥፍኣናስ ካባኻ እዩ፣ ካብ ምሕረትካ እዩ። ንፋስ ነፊሱ ዘየጥፍኣናስ ካብ ምሕረትካ እዩ ክንብሎ ኢና። ሃሌሉያ። ካብ ለውሃትካ እዩ፣ ካብ ፍቕርኻ እዩ ክንብሎ ኢና። ሃሌሉያ። ንስኻ ተዘይትነብር ምሳናስ ሕጂ ሎሚ ኣይምሃለና። ኣማኑኤል ምሳና ተዘይትነብርሲ ሎማዓንቲ ኣይምሃለናን ኔርና እግዚኣብሔር። ሃሌሉያ። ክንባርኾ ኢና ኣሕዋተይ። ሃሌሉያ። ክንውድሶ ኢና ንእግዚኣብሔር። ሃሌሉያ። ምስጋና ከናፍርና ይብጻሕ ይዕረግ ኣብ መቕደስካ እግዚኣብሔር ኣቦ። ምስጋና ከናፍርና ይዕረግ ኣብ መቕደስካ። ሃሌሉያ። ኦ፣ ሃሌሉያ። ኣቤሎ እልልታ፣ ሃሌሉያ። ኣቤሎ ጣቕዒት፣ ሃሌሉያ። ደጋግሞ። የሱስ ሎሚ እውን ስሙ ሓይሊ ኣለዎ። ክጽውዖ እየ ክደጋግሞ። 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 ስሙ ክጽውዖ እየ፣ ስሙ ክደጋግሞ፣ ስሙ ክጽውዖ እየ፣ ክደጋግሞ፣ ክጽውዖ እየ፣ ክደጋግሞ፣ ክጽውዖ እየ። ኣብ ናብራይ ክደጋግሞ፣ ኣብ ህይወተይ ክደጋግሞ፣ ክጽውዖ እየ፣ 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 ክደጋግሞ። የሱስ ሎሚ እውን ስሙ ሓይሊ ኣለዎ። ክጽውዖ እየ ክደጋግሞ። የሱስ ሎሚ እውን ስሙ ሓይሊ ኣለዎ። ክጽውዖ እየ ክደጋግሞ። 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 ሃሌሉያ። ሃሌሉያ። ነዚ ዓቢ ስም ዝኸውን ክብሪ ምጽኡ። ሃሌሉያ። ሃሌሉያ። ኣብ ናብራና፣ ኣብ ህይወትና ኢየሱስ፣ ሃሌሉያ። ኣብ ነገራትና፣ ኣብ ኣካይዳና ኢየሱስ ይኽበር። ሃሌሉያ። ንስኻ ጥራይ በይንኻ ኢየሱስ፣ ሃሌሉያ፣ ክበር። ሃሌሉያ። ጎይታ የሱስ ይባርኽኩም። ኣብ ዝተኣከብናሉ ግዜ ስለ ህዝብና ንጽሊ ኢና። እግዚኣብሔር ድማ ጸሎትና ኣይንዕቕን፣ እግዚኣብሔር ይሰምዓና እዩ። ኣብ ማእከልና ድማ ኣሎ እግዚኣብሔር። እግዚኣብሔር ከኣ ኣይድንጉን እዩ። ኣብ ምዱብ ሰዓቱን ምዱብ ግዜኡን ኩሉ እቲ ሰናይ ነገር ዘበለ ክገብሮ እዩ። ህዝብና እሙን ኣምላኽ ኢኻ እግዚኣብሔር ኣቦ። ገና ከይኮነ ከሎ ከኣ ነመስግነካ ኣለና እግዚኣብሔር ኣቦ። ስለቲ ካብ መዓልቲ ናብ መዓልቲ ንጽልዮ ናባኻ እግዚኣብሔር ኣቦ። ስለ ህዝብና፣ ስለ መሬትና እግዚኣብሔር ኣቦ፣ ስለ ጭንቂ፣ ስለ ጸበባ ህዝብና መሬትና እግዚኣብሔር ኣቦ፣ ናባኻ ነእውዮ እግዚኣብሔር ኣቦ። በቲ ሰዓቱ፣ በቲ ምዱብ ግዜኡ እግዚኣብሔር ኣቦ፣ ስለ ትምልሰልና እግዚኣብሔር ኣቦ። ሕጂ እውን ትሰርሕ ስለ ዘለኻ እግዚኣብሔር ኣባ። ሃሌሉያ። ሃሌሉያ ቅዱስ ኣቦ። ሕጂ እውን ትዓዪ ኣለኻ መሬትና። ሕጂ እውን ትዓዪ ኣለኻ ቅዱስ ኣቦ። ሓሳብ ናትካ ሰናይ እግዚኣብሔር ኣቦ። ሓለፋ ኩሉ እግዚኣብሔር ኣቦ ንህዝብኻ ትሓልየሉ ኢኻ እግዚኣብሔር ኣቦ። ሓለፋ ኩሉ ነገር ንስኻ ንህዝብኻ ትርከበሉ ኢኻ በቲ ዝጸዋዕካ መጠን እግዚኣብሔር ኣባ። ስለዚ ነመስግነካ እግዚኣብሔር ኣቦ። ከምቲ ኣምላኽ ዘይብሎም በቃ ነደንግጽ ክስታይ ደይኮናስ እቲ እሙን ዝኾነ እቲ ዘይነቓነቕ ከውሒ ዘለኣለማዊ እግዚኣብሔር ንዓኻ ሒዝና እግዚኣብሔር ኣቦ። ማንም ወላ ሓንቲ ይረኽበናን እግዚኣብሔር ኣቦ። ኩሉ ትውክልቲ ናባኻ እዩ እግዚኣብሔር ኣቦ። ትውክልቲ ናይ ምድርና እግዚኣብሔር ኣቦ ኣባኻ እዩ። ኩሉ ነገር መከራ ይኹን ጸበባ ኩሉ ዕግርግር ዝዘርእ ዘበለ ነገር እግዚኣብሔር ኣቦ ኩሉ ናባኻ ነምጽኦ ኣለና እግዚኣብሔር ኣቦ። ንስኻ ሰላም ክትገብር እግዚኣብሔር ኣቦ። ሰናይ ሓሳብ ኣባኻ ጥራይ ዘሎ እግዚኣብሔር ኣቦ። እቲ ሰናይ ሓሳብ ናትካ ኣብ ምድርና ክፈስስ እግዚኣብሔር ኣቦ። እቲ ሰናይ ዘበለ ነገር ኩሉ ምድርና ክኸውን እግዚኣብሔር ኣቦ ንጽሊ ኣለና። ሃሌሉያ እግዚኣብሔር ኣቦ። ኣነ ዝሓስበልኩም ሓሳብ ዝፈልጦ እየ፣ ሓሳብ ሰናይ፣ ሓሳብ መፈጸምታን ተስፋን ክህበኩም፣ ሓሳብ ደሓን እምበር ሓሳብ ክፉእ ኣይኮነን ኢልካና ኢኻ ጎይታ የሱስ ኣቦየ። ናትካ ሓሳብ ይበልጽ ኣብ ምድርና እግዚኣብሔር ኣቦየ። ናትካ ሓሳብ ይኸብር ጎይታ የሱስ። እሞ ኣብ መሬትና ንገስ እግዚኣብሔር ኣቦየ ሆይ። ኣብ መሬትና ንስኻ ክበር ጎይታ። ኣብ ህዝብና ንስኻ ንገስ ጎይታ እግዚኣብሔር ኣቦ። ሃሌሉያ። ድኸበደና ነገር እግዚኣብሔር ኣቦ፣ ናብ ሰብ ኬድና ንጠርዓሉ ደይኮነስ እግዚኣብሔር ኣቦ፣ ናባኻ መጺና ተንበርኪኽና እግዚኣብሔር ኣቦ፣ ናባኻ ንልምነሉ እግዚኣብሔር ኣቦ፣ እስኻ ፍትሒ ተውጽእ ኣምላኽ ስለ ዝኾንካ እግዚኣብሔር ኣቦ፣ ናብ ሰብ ደይኮነስ እቲ ንልምኖ ልብና እግዚኣብሔር ኣቦ፣ ኩሉ ነገራትና ናባኻ ክኸውን ቅዱስ እግዚኣብሔር። ሃሌሉያ። ስለ ዝትገብር እግዚኣብሔር ኣቦ፣ ስለ ሰናይ ትገብሮ ኣብ ህይወትና እግዚኣብሔር ኣቦ፣ ስለ ሰናይ ትገብር ኣብ ምድርና እግዚኣብሔር ኣቦ፣ ነመስግነካ ኣለና። እዚ ክትገብር እግዚኣብሔር ኣቦ ብቑዕ ኣምላኽ፣ በቃ ዘለኣለማዊ ኣምላኽ ስለ ዝኾንካ ነመስግነካ ኣለና። ብስም እቲ ሓደ ተፍቅሮ ወድኻ የሱስ ክርስቶስ ኣሜን። ከመይ ቀኒኹም ብሩኻት? ከመይ ቀኒኹም? እሺ፣ ሓደሽቲ የብልናን። ሓድሽ ጋሻ ተለና ኣብዚ ላዕሊ ኸይና። ሓደሽቲ ጋሻ ኣለኹምና? ሓደሽቲ ጋሻ የብልናን። በቃ መደባትና ከም ዘለዎ እዩ ዘሎ። እታ ናይ ሰንበት ሰለስተ እብረ መደብ ኣለና። ካልእ እታ ናይ ሶሪ ከዓ ናይ መንእሰያት ኩላትና ትምልከት ማለት እዩ። ዘለና ከዓኒ ኣብ ናይ ሶኒ ናይ ጸሎት ፕሮግራም ኣለና። ኣብኡ ከዓ ክንሓብር። ካልእ፣ ከምቲ ብቐዳማይ ፒክኒክ ኬድና ከለና ዝተዋህበና ከዓ ኣብ ናይ ባይብል ስታዲ ደሎ ፕሮግራም ድሕር ደኣ ድሓበርና ኣለና ኮይንና ከዓኒ ኣብኡ ክንሓብር። ካብ ቤተክርስትያን ትዕድመና ብናይ ግሩፕ ባይብል ስታዲ ኣሎ፣ ኣብኡ ክንሓብር። ገና ኣብ ኣገልግሎት ዘይኣተኹም ዘለኹም ከዓኒ ኣብ ኣገልግሎት ክትኣትዉ፣ ንኣገልገልቲ ክትረኽብዎም ከዓኒ ቤተክርስትያን በዚ ትዕድም። ካልእ በቃ ሰኔን ደለዋና እተን ናይ ሰንበት ፕሮግራምና ኣጋይሽ ኣይኮንኩምን። ናብ ቃል ኣምላኽ ናብ መንፈስ ኣምላኽን ክገርፎ ዝበላ። ጎይታ ባርኽኩም። ኢየሱስ ጎይታ እዩ። ከመይ ቀኒኹም? እግዚኣብሔር ስሙ ይባረኽ። ዊንተር ከመይ ይጅምር ኣሎ? ክብሪ ንኣምላኽ ይኹን። ወይዘር ናይ ካናዳ ዝምህረና ሲ ብኹሉ ሲዝን ንእግዚኣብሔር ከነመስግን እዩ። ዓቢ ትምህርቲ ካብዚኣ ዝተምሃርኳ ንሳ እያ። ኣብ ህይወትካ ከምኡ እዩ። ኣብ ህይወት ኩሉ ሲ፣ ምኽንያቱ ዊንተር መጸ የጉረምርም ነይረ። ሽዑ ሓደ ግዜ ክረምቲ ድማ ሳመር መጺ እናበልኩ፣ እታ ሳመር ሲ ብማይ ተወዲኣ። ዋ፣ ገለ ኢለ ኸዓ ሽዑ በቲ ማይ ኣጉረምሪመ፣ ሽዑ ኣብ ውሽጢ ሓደ ነገር ኣምጺ። በቲ ዝመጽእ ነገር ንኡ እንጆይ እናገበርካዮ እናመስገንካዮ ደኣ ከይዱ እምበር፣ ብዝመጸስ ንኣርባዕተ ሲዝንስ ኣጉረምሪመለን ማለት እዩ። ሓንሳብ ሳመር ካብ ብርትዕ እንድሕር ኢሉ፣ ሙቐት በርትዕ ኢልካ ኸዓ ተጉረምርም። ክብሪ ንኣምላኽ ይኹን። ሃሌሉያ። ህይወት ከምኡ እዩ። ከምዚ ናይ ካናዳ ወይዘር ኩሉ ግዜ ኣለዎ ሲዝን። ናይ ሓጎስ ኣሎ፣ ናይ መከራ ነገር ኣሎ። ብኹሉ ግን ንእግዚኣብሔር ከነመስግን እግዚኣብሔር ከምኡ ይምህረና። ክብሪ ንኣምላኽ ይኹን። እምበኣር ኣብቲ ናይ ሎሚ ቃል ኣምላኽ ክንሓልፍ ኢና፣ ክንጽሊ ኢና። እግዚኣብሔር ስሙ ይባረኽ። ሃሌሉያ። ካብ እግዚኣብሔር ዝኾነ ዝተቖርሰ መግቢ እግዚኣብሔር ንዓና ክበና ክንጽሊ ኢና። እግዚኣብሔር ስሙ ዝተባረኸ ይኹን። ጎይታ፣ ሎም መዓንቲ ዘዳለኻዮ ንዓይ ዝኾነ ኣብ ህይወተይ ክኸውን ሎሚ ይጽሊ ኣለኹ ንበሎ። እግዚኣብሔር ስሙ ይባረኽ። ሃሌሉያ። እግዚኣብሔር ንህይወት ዝኸውን እዩ ዝህብ። እግዚኣብሔር ስሙ ይባረኽ። ሎሚ ጎይታ ኣይትሕለፈና፣ ሎሚ መሃረና እግዚኣብሔር። ኣብ ውሽጥና ዝተርፍ፣ ኣብ ህይወትና ዝተርፍ ነገር እግዚኣብሔር ኣቦ፣ መዓንቲ ብሽም የሱስ ንጽሊ ኣለና ጎይታ። እግዚኣብሔር ኣቦ ብመንፈስካ ክትድግፈና ንጽሊ ኣለና። ነቲ ምኽርኻ፣ ነቲ ቃልካ፣ ነቲ ሓሳብካ እግዚኣብሔር ኣብ ህይወትና፣ ኣብ ልብና ክተጽንዖ እግዚኣብሔር ኣቦ ንጽሊ ኣለና። ኦ መንፈስ ቅዱስ፣ ሃሌሉያ። ህላውነትካ ኣብዚ ቦታ እዚ ክትገልጽ ጎይታ፣ እቲ ዝዝረብ ዘበለ፣ እቲ ካብ ቃልካ ዝወጽእ ዘበለን ምኽርን ሓሳብን ብሽም የሱስ ኣብ ህይወትና ይጽናዕ፣ ኣብ ልብና ይጽናዕ እግዚኣብሔር ኣቦ። ንሱ ናይ ህይወትና ውጽኢት ይኹን እግዚኣብሔር ኣቦ። እግዚኣብሔር ኣቦ ብንሓልፎ ኩሉ ንሱ ከሰንየና ብሽም የሱስ ንጽሊ ኣለና። እግዚኣብሔር ኣቦ ንስኻ እሙን ኢኻ። ብመንፈስካ ኣብ ማእከልና ስለ ዘለኻ ንባርኸካ። ከምቲ ንስኻ ትደልዮ ጌርካ ስለ ትምህረና ክብሪ ንህበካ ኣለና። ብሽም የሱስ ኣሜን። ክብሪ ንኣምላኽ ይኹን። ካብቲ ዝሓለፈ ዝተኻፈልናዮ ካብኡ ቀጺልና ኢና ክንካፈል። ዝሓለፈ መን ይዝክር? ዝሓለፈ ዝተኻፈልናዮ ኣርእስቲ ንሆም። ክብሪ ንኣምላኽ ይኹን። በረኸት ኣምላኽ፣ ክብሪ ንኣምላኽ ይኹን። በረኸት ኣምላኽ ዝብል ከም መበገሲ እቲ ኩሉ ሓሳብ ክሳብ መወዳእታ ዝቕጽል ኔክስት እውን ኣለና። ብበረኸት ኣምላኽ እዩ ክኸውን። ካብኡ ናብኡ ግን ኣርእስቲ ማለት እዩ። ዝሓለፈ በረኸት ኣምላኽ ኢልና ክንርኢ ከለና ኣብ ክልተ ከፊልናዮ። እዚ እቲ ካልኣይ፣ እቲ ቀዳማይ ኔክስት ክንካፈል ኢና ኢልና። እቲ ዝበለጸስ ቀዳማይ ኢልና ነርና። እቲ ካልኣይ ሽዑ ተኻፊልና ነርና። ኣብቲ ዝሓለፈ ዝተኻፈልናዮ ከም ንዓይ፣ ከም ኣነ ሕቶ እንድሕር ኮይንኩምኩም ንዓይ ብዙሕ መልሲ ረኺብሉ፣ ብዙሕ ድማኒ በዚ ተባሪኸሉ እየ ማለት እዩ። ከምኡ ሕቶ ኮይንኩም ድሕር ኣሎ መልሲ ክትረኽቡ ኢኹም ማለት እዩ። እግዚኣብሔር ስሙ ይባረኽ። ኣነ ተባሪኸ ክንብል ከለናሲ ኩሉ ግዜ ከምኡ ንብል ኢና። ከምኡ ክንብል ድማ ይግባኣና እዩ ማለት እዩ። ግን ኣነ ተባሪኸ ክንብል ከለና ሓሓንሳብ እቲ በረኸት እንብሎ ኣብ ዙርያና ንስእኖ። ብምንታይ እየ ተባሪኸ? ተባሪኸ ይብል፣ ኣነ ግን ብኸምዚ ሓልፍ ኣለኹ ኢልናስ ሕቶታት ይኾነና እዩ። ነዚ ሕቶ እዚ ክምልስ እዩ። እግዚኣብሔር ድማ ብዝረአ በረኸቱ ኣባና ክገልጽ እዩ። ክብሪ ንኣምላኽ ይኹን። እቲ ኣብኡ ዝረኣናዮ ሓሳብ ሕጂ፣ ንሕና ሓደ ነገር ምስ ገበርና ሽዑ እቲ ናይ እግዚኣብሔር በረኸት ዝመጽእ ዘይኮነስ፣ ከሎ ጌና እግዚኣብሔር ኣቀዲሙ ብበረኸቱ ከም ዝመልኣና፣ በቲ ዝድለ በረኸቱ መጀመርያ ኣቀዲሙ ከም ዝገብር ካብ ዘፍጥረት፣ ካብ ናይ ኣብርሃም ህይወት፣ ደሓን ድማ ካብ ናይ እስራኤላውያን ካብ ግብጺ ክወጹ ከለዉ ርኢና ነርና ማለት እዩ። ሓደ ኣብ ዘፍጥረት መጀመርያ ክገብር ከሎ ሰማይን ምድርን ፈጠረ ኢሉ ብምሉኡ እቲ ንሰብ ዘድሊ ዘበለ ምስ ፈጠረ መጨረሻ እዩ ሽዑ ኣብ ሻድሻይ ንሰብ ፈጢሩ ሻብዓይ መዓልቲ ዓረፈ ይብል። እግዚኣብሔር ስሙ ይባረኽ። እግዚኣብሔር ንዓኻ ከድሕን ከሎ፣ ንዓኻ ክጽውዕ ከሎ መጀመርታ እቲ ዘድሊ በረኸት ኣዳልዩ እዩ ዝጽውዓና። ክብሪ ንኣምላኽ ይኹን። ኣቐዲሙ እዩ ዝገብሮ። ስለዚ ሲ ሓደ ሕቶ ተመሊስልና ክኸውን በቲ ሽዑ ተስፋ ይገብር። እግዚኣብሔር ሲ ኣነስ ተባሪኸ ክብል ከሎ ቅድሚ ምጽውዐይ፣ ቅድሚ ምድሓነይሲ እግዚኣብሔር ኣቐዲሙ ስለ በረኸተይሲ ዝገበሮ ነገር ኣሎ። ንሱ እቲ ንዓይ ዘድሊ ኣብ ዘመን ህይወተይ ኣብዚ ምድሪ ዝኾነ ኣብ ሰማይ ዘድሊ ዘበለ ኩሉ በረኸት ምስ ወደአ እዩ ሽዑ ንዓኻ ኣብ ምድሓን ወይ ኣብ ምጽዋዕ ዘምጽኣና ማለት እዩ። እግዚኣብሔር ስሙ ዝተባረኸ ይኹን። ግን ስቲል እንታይ ሕቶ ከዓ ኣላ ማለት እዩ። ከምኡ እንተኾይኑ እሞ ኣበይ ኣሎ እቲ በረኸት ደኣ ዝረአ ማለት እዩ። መጨረሻ ሓሳብ ናይዚ ትምህርቲ ንርእዮ እግዚኣብሔር ባሪኽና ከምኡ ምሽ ርኢና ኣለና። ዝተገልጸ በረኸት ኣብ ህይወትና ክረአ ድማ ናይ እግዚኣብሔር ምኽሪ። እግዚኣብሔር ስሙ ዝተባረኸ። ናትና ሕቶ ጥራይ ዘይኮነስ ናይ እግዚኣብሔር ሕቶ እዩ። እግዚኣብሔር ብናትና በረኸት፣ ብናትና ፍረ ምብዛሕ እግዚኣብሔር እዩ ዝኸብር። እግዚኣብሔር ድማ እቲ ዘዳለዎ፣ እቲ ኣባና ዝገበሮ ኣብ ህይወትና ከይተገልጸ ክሓልፍ ኣይደልን እዩ። እግዚኣብሔር ካብ ደለየ ደኣ እሞ ከመይ ዘይከውን? እዚ ነገር እዚ ድማ ኣብ ዝቕጽል እናረኣናዮ ክንከይድ ኢና። እግዚኣብሔር እቲ ንዓና ዘዳለዎ፣ እቲ ኣቐዲሙ ዝባረኸናስ ኣባና ክገልጾ ድማ ይፈቱ እዩ። ብዝረአ ድማ ክንባረኽ ኢና። ክንባረኽ ጥራይ ዘይኮንና ንበረኸት ድማ ክንከውን እግዚኣብሔር ጸዊዕና እዩ። ንበረኸት ክንከውን ማለት ንዓና ኣኺሉ ተሪፉስ ንብዙሕ ዝኸውን እግዚኣብሔር ንነፍሲ ወከፍ እግዚኣብሔር ባርኽ እዩ። ክብሪ ንኣምላኽ ይኹን። ኣብ ዝሓለፈ በቲ ሓሳብ፣ ኣብ መንፈሳዊ ሓሳብ ክመጽእ ከሎ ካልእ ትርጉም ክህልዎ ኸን እንድዩ። ብቃል ብቃል ኣብቲ መጽሓፍ ቅዱስ ክንሪኦ እተን ሰለስተ ዝጠቐስናየን ምውላድ ወይ ምውጻእ፣ ምጽዋዕ ዝብላ ዝረኣናየን በአን ዝተረኽበ በረኸት ምድራዊ እዩ ነይሩ ዝበዝሕ። እቲ ናይ ዘፍጥረት ተርኢና፣ እቲ ናይ እስራኤል ኣብ ምድሪ ካንኣን ጸባን መዓርን ተውሕዝ ክእትወሎም ከሎ ምድራዊ በረኸት እዩ። ኢቨን እቲ ናይ ኣብርሃም ምጽዋዕ ከማነይ ምድራዊ በረኸት እዩ ዘርኢ። ስቲል እግዚኣብሔር ብምድራዊ በረኸት ባሪኽና እዩ። ግን ስሊኡ ክንሓስብ እግዚኣብሔር ግን ኣይደልን እዩ። ስለ ምድራዊ በረኸት ኣየድልየናን ማለት ኣይኮነን። እሱ ናይ እግዚኣብሔር በረኸት እዩ። ንዓና እውን ይግባኣና፣ እግዚኣብሔር ፈቒድዎ እዩ። እግዚኣብሔር ግን ናብኡ ፎከስ ክንገብር እግዚኣብሔር ኣይደልን እዩ ማለት እዩ። ቁሩብ ካብኡ ሕልፍ ዝበለ እግዚኣብሔር ክንርእዮ ዝደሊ ከም በረኸት ኮይንና ክንጥምቶ ኣብ ህይወትና እንደልዮ እንታይ ይደሊ? ዘለኣለማዊ ህይወት፣ እምነት፣ ተስፋ፣ ፍቕሪ፣ ቅድስና፣ ጽድቂ፣ ምእዛዝ፣ ፍቓድ ኣምላኽ፣ ንእግዚኣብሔር ምግልጋል ወይ ምኽሪ ኣምላኽ ምፍላጥ ከም በረኸትና እዚ ብኡ ክንሓስብ እግዚኣብሔር ይደልዮ። ንምንታይ? ሎማዓንቲ እቲ ዝበለጸ በረኸት ዝብል ኢና ክንርኢ፣ ንሱ ካብኡ ስለ ዘይፈልየና፣ ካብኡ ስለ ዘይውጻኣና። እቲ ምድራዊ ነገር ግን ካብቲ ዝበለጸ በረኸት ይፈለየካ። እቲ ዝበለጸ በረኸት ሎሚ ንርእዮ ድማኒ ከም ኣርእስቲ ማለት እዩ። ኣብ ውሽጢ በረኸት ከለና ብሉጽ በረኸት ኣምላኽ ማለት እዩ። ሃሌሉያ። እቲ ቀዳማይ ኢልና ዘቐመጥናዮ፣ እቲ ካልኣይ ከምዚ ዝረኣናዮ ኢና። እዚ ካብኡ ናብኡ እንታይ እዩ? እቲ ካልኣይ እንታይ እዩ? ከም ፍረ እዩ። ምድራዊ ነገር፣ መንፈሳዊ ነገር፣ እቲ ኩሉ ነገር እንረኸቦ ፍረ እዩ። እቲ ካልኣይ ማለት እዩ። እቲ ቀዳማይ ብሉጽ በረኸት ንብሎ ድማ ንሱ እዩ። እግዚኣብሔር ስሙ ይባረክ። እግዚኣብሔር ኩሉ ግዜ ኣብቲ ብሉጽ በረኸት ክንጥምት እዩ ዝረኽበና። ብኡ መጠን እዩ እቲ ፍሬኻ፣ እቲ ዝደልዮ ዘበለ ኩሉ ትረኽቦ ማለት እዩ። ክብሪ ንኣምላኽ ይኹን። እዚ ምስ በልና ኣብዚ ናይ ሎሚ ኣርእስቲ ክንኣቱ ማለት እዩ። እቲ ብሉጽ በረኸት ዝበሃል ንዓና እግዚኣብሔር ዝሃበና የሱስ ክርስቶስ እዩ። ክብሪ ንኣምላኽ ይኹን። ብሉጽ በረኸት ናይ ኣምላኽ ንሰብ ዝሃቦ ወዲ ጎይታና የሱስ ክርስቶስ እዩ። ሃሌሉያ። ክብሪ ንኣምላኽ ይኹን። እግዚኣብሔር ብዙሕ ነገር ኣለዎ። እዚ ኣብዚ ዘሎ ምድሪ ዘሎ ነቶም ዘይደሓኑ ዝሃቦ እዚ እውን ናይ እግዚኣብሔር በረኸት እዩ። እግዚኣብሔር ስሙ ዝተባረኸ ይኹን። ካብኡ ድማ ስግር ዝበለ ንክርስቲያን ንኣመንቲ ዝተዋህበ ኣሎ። ጸጋ ዝበሃል ኣሎ። መንፈስ ቅዱስ፣ ናይ ዘለኣለም ህይወት ኣሎ። ጽድቅን ቅድስናን ዝበሎ። ካብዚ ኩሉ ዝበልጽ ግን እቲ ቀዳማይ ዝስራዕ እቲ ብሉጽ ዝበሃል ናይ እግዚኣብሔር በረኸት ድማ ወዱ ጎይታና የሱስ ክርስቶስ እዩ። በዚ ኣብዚ ኩሉ ግዜ ፎከስ ክንከውን፣ በዚ ነገር እዚ ኩሉ ግዜ ባህ ክብለና እግዚኣብሔር ይደሊ። ሃሌሉያ። ካልእ ጌጋ ኣለዎ፣ ሓጢኣት ኣለዎ ማለት ኣይኮነን። ካልእ ናይ እግዚኣብሔር በረኸት ግን እቲ ወዲ ጎይታና የሱስ ክርስቶስ እቲ ብሉጽ በረኸት ናይ ኣምላኽ ብትኽክል ኣባኻ እንድሕር ተገሊጹ ዝጎድለካ ዝበሃል የለን። ብዘይ ሕቶ ኢኻ ትኸውን። ከምዚ ዓንተቦይ መጀመርያ ዝበልኩም ኣነስ ተባሪኸ እናበልካ እግዚኣብሔር ብዘይ ሕቶ ኣይሓድገካን እዩ። ክብሪ ንኣምላኽ ይኹን። ምኽንያቱ ሕጂ ቀጺልና ክንርኢ ኢና። እግዚኣብሔር ስሙ ይባረኽ። ኣብ ወንጌል ዮሃንስ ምዕራፍ 4 ጥቕሲ 10 ክንርኢ ከለና ከምዚ ይብል። ወንጌል ዮሃንስ ምዕራፍ 4 ጥቕሲ 10። የሱስ ድማ ህያብ ኣምላኽን እቲ ኣስትይኒ ዝብለኪ ዘሎ መን ምዃኑ እንተትፈልጥስ ኢልዋ። እዚኣ ኩልና ከም ንፈልጦ ኣብ ታሪኽ ናይ ወንጌል ዮሃንስ ምዕራፍ 4 ዘላ ሰበይቲ፣ እቲኣ ሳምራዊት ሰበይቲ ብብዙሕ መከራ ብብዙሕ ሽግር ትሓልፍ ዝነበረት ሰበይቲ እያ። ምንም በዝን በዝን ኢላ በረኸት ኣብ ህይወታ ዝሰኣነት፣ ሳክሰስ ኣብ ህይወታ ዝሰኣነት ሰበይቲ እያ። ክብሪ ንኣምላኽ ይኹን። ብብዙሕ ነገር ትጽዕር ዝነበረት ሰበይቲ እያ ማለት እዩ። እዚኣ ሰበይቲ እዚኣ ኣበይ ይረኽባ ኣሎ ጎይታና የሱስ ክርስቶስ? ኣብ ሓደ ዒላ ማይ እትኹዕተሉ። እቲ ዒላ ማይ እንታይ እዩ? ህይወት ዝህባ እዩ ኩሉ ግዜ። እቲ ትርጉም፣ እቲ ምድራዊ ትርጉም ናቱሲ ካብቲ ዒላ ትወስዶ ማይ ዝነበረ ኩሉ ግዜ ነቲ ጽምኣ፣ ነቲ ድሌታ፣ ነቲ ክስታያ እተርውየሉ ነገር እዩ ነይሩ። ጎይታና የሱስ ክርስቶስ ግን ኣብኡ ረኺቡ ሽዑ ክዛረባ ጀሚሩ። እንታይ ኢልዋ? ንሳ ክትሓቶ ክዘራረቡ ምስ ጀመሩ ስነ ንፈልጦ ነቲ ግዜ መታን ክኣኽለና ካብዚ ጀሚረ ኣለኹ። የሱስ ድማ እንታይ ኢልዋ? ንስኻ ኣይሁድ ከለኻስ ከመይ ጌርካ ንዓይ ማይ ትልምነኒ ኢላ ምስ ዘረበቶ እንታይ ኢልዋ ሽዑ? የሱስ ድማ ህያብ ኣምላኽን እቲ ኣስቲኒ ዝብለክን መን እንታይ ኢልዋ መጀመርያ? ህያብ ኣምላኽን እቲ ኣስቲኒ ዝብለክ ዘሎን። ህያብ ኣምላኽ መን እዩ? እቲ ኣስቲኒ ዝብላ ዘሎ እዩ። መን ምዃኑ እንተትፈልጥስ ንስኺ ምለመንክዮ ነርኪ ኢልዋ። እግዚኣብሔር ስሙ ይባረክ። ናይ እግዚኣብሔር ህያብ፣ እቲ ብሉጽ ህያብ መን እዩ? ጎይታና የሱስ ክርስቶስ። ይነግራ እዩ ዘሎ። እቲ ዝበለጸ ህያብ እግዚኣብሔር ንሰብ ዝሃቦስ የሱስ ክርስቶስ እዩ። ክብሪ ንኣምላኽ ይኹን። እግዚኣብሔር እቲ ንዓና ብምሉኡ ምልኣት ዘለዎ በረኸት ዝሃበና ጎይታና የሱስ ክርስቶስ እዩ። ኣብዚ ምድሪ እዚ ብብዙሕ ነገር ሳክሰስ ዝገበሩ፣ ብብዙሕ ነገር ብሃብቲ ይኾኑ፣ እቲ ሳክሰስ ዝበሃል በጺሕናዮ ዝበሃል ይብጽሑ፣ ኩሉ ግዜ ጎደሎ ኣለዎም። ከማን ዘይደሓነ፣ ኣብ ምድሓን ዘይመጸ ዘሎ፣ ጌና ኣብ ምድሓን ዘይመጸ፣ ብብዙሕ ነገር ሳክሰስ ገይረ ዝብል ግን ዓቢ ጎደሎ ኣለዎ ኣብኡ። እግዚኣብሔር ስሙ ይባረክ። ሃሌሉያ። እቲ ንወዱ ጎይታና፣ እግዚኣብሔር ጎይታና የሱስ ክርስቶስ ዝረኸበ ግን ማንም ኣይጎድሎን እዩ። ምሉእ በረኸት ኣብኡ እዩ ዘሎ። እግዚኣብሔር ስሙ ይባረክ። ምልኣት ናይ በረኸት ኣብ ጎይታና የሱስ ክርስቶስ። ንሱ እዩ ብሉጽ ዝገብሮ። ንሱ ጥራይ ኣይኮነን ብሉጽ ዝገብሮ፣ ዘለዓለማዊ ድማ እዩ። ሃሌሉያ። መጨረሻ የብሉን። ዝውድእ ነገር ኣይኮነን፣ ዝቋርጽ ነገር ድማ ኣይኮነን። ሃሌሉያ። ናይ እግዚኣብሔር በረኸት፣ እቲ ብሉጽ በረኸት ናይ እግዚኣብሔር ኣባኻ ክግለጽ ከሎ፣ ኣባኻ ብትኽክል ዘይቋርጽ በረኸት ኣሎ። ኩሉ ግዜ ዘይውዳእ ብሉጽ ሰማያዊ ዝኾነ መወዳእታ ዘይብሉ በረኸት ኣሎ። ንሱ እዩ ድማ እቲ ብሉጽ ዝገብሮ። ክብሪ ንኣምላኽ ይኹን። ብሉጽ ከም ዝገብሮ ድማ ባዕሉ ተዛሪቡ ኣሎ። ክብሪ ንኣምላኽ ይኹን። ከምኡ ምስ በላ ሽዑ እንታይ ኢልዋ? ንስኺ ግዳ ምለመንክዮ ነርኪ፣ ንሱ ኸዓ ማይ ህይወት ምሃበኪ ነይሩ። ማይ ህይወት ትብል ኣስምሩላ፣ ኣብቲ ዝመጽእ ክንሪኣ ኢና። ማይ ህይወት ምሃበኪ ነይሩ ኢሉ መለሰላ። እታ ሰበይቲ ድማ፣ ጎይታይ፣ መቕድሒ የብልካን፣ እዚ ዒላ ኸዓ ዓሚቕ እዩ። እቲ ማይ ህይወት ደኣ ካበይ ትረኽቦ? ንስኻ ዶ ካብዚ ነዚ ዒላ እዚ ዝሃበና፣ ንሱ እውን ምስ ደቁን ማሉን ካብኡ ዝሰተየ ኣቦና ያዕቆብ ትዓቢ ኢኻ? በለቶ። የሱስ ድማ መለሰላ፣ ካብዚ ማይ እዚ ዝሰቲ ዘበለ ኩሉ ክጸምእ ኢልዋ። እቲ ካብቲ ኣነ ዝህቦ ማይ ዝሰቲ ግና፣ እቲ ኣነ ዝህቦ ማይ ኣብኡ ንዘለኣለም ህይወት ዝፍልፍል ዓይኒ ማይ ይኸውን ኢሉ። ሃሌሉያ። ኣብ እግዚኣብሔር፣ ኣብ ጎይታና ኢየሱስ ክርስቶስ ዝፍልፍል በረኸት ኣለዎ፣ ዝፍልፍል ህይወት ኣለዎ። እግዚኣብሔር ስሙ ይባረኽ። ንሱ እዩ ድማ ብሉጽ ዝገብሮ። ጎይታና ኢየሱስ ክርስቶስ ዝሓዘ፣ ጎይታና ኢየሱስ ክርስቶስ ኣብ ህይወቱ ዝግለጽ እዚ ብሓይሊ ኩሉ ግዜ ዝፍልፍል በረኸት እዩ ኣብኡ ዘሎ። ክብሪ ንኣምላኽ ይኹን። ንሱ እዩ እሞ እቲ በረኸትና። ንሕናስ ኣነ ተባሪኸ ክንብል ከለና፣ እግዚኣብሔር ኣባና ክሰኣል ዝደልዮ፣ ብኡ ኮንፊደንስ ክንገብሮ፣ እቲ ዝበልኩኹም ዓንተቦይ፣ እቲ ምድራዊ በረኸት ወይ እቲ ብእግዚኣብሔር ንረኽቦ ፍረ ዘይኮነስ፣ መጀመርታ ኣብ ልብና ክሰኣል ዝደልዮ እግዚኣብሔር ወዲ ጎይታና የሱስ ክርስቶስ እዩ። ክብሪ ንኣምላኽ ይኹን። ምኽንያቱ ኣብኡ ኩሉ ግዜ ዝፍልፍል ህይወት ኣሎ፣ ዝፍልፍል በረኸት ኣሎ። ክብሪ ንኣምላኽ ይኹን። እንደገና ኣብ ቀዳማይ ዮሃንስ ሽዑ ከምዚ ዝብል ኣሎ። ኣብ ቀዳማይ ዮሃንስ ጥቕሲ 3፣ ብኡ ኩሉ ኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ኢሉ። እግዚኣብሔር ስሙ ይባረኽ። ኣብ ምድሪ ኾነ ኣብ ኩሉ፣ ኣብ መንፈሳዊ፣ ኣብ ሰማይ ዘበለ፣ ዝኾነ ዘበለ ናይ እግዚኣብሔር በረኸት ወይ እቲ ብእግዚኣብሔር ዝኸውን ዘበለ ብጎይታና የሱስ ክርስቶስ እዩ ኮይኑ ዝብለና ኣሎ። ሃሌሉያ። ኤቭሪቲንግ፣ ዝረአ ዘይረአ ዘበለ፣ ኣብ ምድሪ ኾነ ኣብ ኩሉ ነገር፣ ኣብ ሰማይ ኮነ ዘበለ ዝኾነ ኩሉስ ብመን ኮይኑ? ብጎይታና የሱስ ክርስቶስ። ሙሉእ በረኸት፣ ኦል በረኸት፣ ፓኬጅ ዝኾነ በረኸት ኣበይ ኣሎ ብለና ኣሎ? ኣብ ጎይታና የሱስ ክርስቶስ ኣሎ ብለና ኣሎ። እግዚኣብሔር ስሙ ይባረኽ። ንሕና ተባሪኽና ኢና፣ ኣነ ተባሪኸ ክንብል ከለናስ፣ እቲ ኣብ ልብና ክመልኦ ዘለዎ ልዕሊ ኩሉስ የሱስ እዩ። እግዚኣብሔር ስሙ ይባረኽ። ሃሌሉያ። ጎይታና የሱስ ክርስቶስ ኣብ ልቡ ዝነገሰሲ ጎዲሉ ኣይጎድሎን እዩ። ኩሉ ብኡ እዩ ኮይኑ። እግዚኣብሔር ስሙ ይባረኽ። ሓንትስ ካብ ጎይታና የሱስ ክርስቶስ ወጻሲ ኣነ ከምዚ ረኺበ ዝብልሲ የለን። እምበኣር ዝጎድለናስ የለን፣ ኩሉ ነገር ማለት እዩ። ክብሪ ንኣምላኽ ይኹን። ንሳ ድማ ንሰብ ኣይተዋህበትን ከይንብል ድማ ቁጽሪ 4 እንታይ ኢልና? ህይወት ኣብኡ ነበረት ይብለና። እቲ ህይወት ኣብኡ ነበረት፣ እታ ህይወት ከኣ ብርሃን ሰብ ነበረት ይብለና። እግዚኣብሔር ስሙ ይባረኽ። እዚ ህይወት እዚ ንዓና እቲ ዝበለጸ በረኸት እግዚኣብሔር ዝሃበናስ እዚ እዩ ማለት እዩ። ክብሪ ንኣምላኽ ይኹን። እምበኣር ካብዚ ኣትሒዝና እቲ ፖይንት ናትና እንታይ እዩ? እቲ እግዚኣብሔር ዝሃበና በረኸትሲ ኣብ ህይወትና ክግለጽ፣ ኣብ ዘመንና ክግለጽ፣ ኣብ ኩሉ ምኻድና እግዚኣብሔር እቲ ዝበሎ ብምሉእ ክግለጽ ናይ እግዚኣብሔር ሓሳብ እዩ፣ ናይ እግዚኣብሔር ምኽሪ እዩ። እግዚኣብሔር ዝመደቦ ንዓና በረኸት ኣብ ህይወትና ከይተገልጸ ወይ ኣብ ዘመንና ከይረኣናዮ እግዚኣብሔር ክንሓልፍ ኣይደልን እዩ። እግዚኣብሔር ስሙ ዝተባረኸ እዩ። ከምዚ ሕጂ ንሪኦ ዘለና ማለት እዩ። እግዚኣብሔር ኣብ ዘፍጥረት ከምቲ ዝሓለፈ ካብ ዝረኣናዮሲ፣ ኣዕዋፍ ይኹኑ፣ ዓሳታት ምድሪ፣ ዓሳታት ባሕሪ ይኹኑ ኢሉ፣ ኣትክልትን ኣዝርእትን ዝፈርዩ ብዙሕ ነገር ገይሩ እንተዘይፈሪ እግዚኣብሔር ብኡ ባህ የብሎን እዩ። እግዚኣብሔር ኩሉ ግዜ ባህ ዝብሎ እቲ ዝበሎ ነገር ክግለጽ እዩ ዝደልዮ። እግዚኣብሔር ስሙ ዝተባረኸ ይኹን። እግዚኣብሔር ንዓና ዝደልዮ ድማ ከምኡ እዩ። ኣቐዲምና ከም ዝረኣናዮ እግዚኣብሔር ኣቐዲሙ ባሪኽና እዩ። ሎሚ እቲ ፖይንትናሲ ኣብ ህይወትና ክግለጽ ናይ እግዚኣብሔር ሓሳብ እዩ። ኩሉ ዘመን ህይወትና ኣብ በረኸት ክንነብርሲ ናይ እግዚኣብሔር ምኽርን ናይ እግዚኣብሔር ሓሳብን ዝኾነ ከመይ ገይሩ ይግለጽ እንድሕር ኢልና፣ ሽዑ ናብኡ ክንከይድ ተኾይንና ኣብ ወንጌል ዮሃንስ ምዕራፍ 15 ቀጺልና ክንርኢ ኢና። ወንጌል ዮሃንስ ምዕራፍ 15 ካብ 1 ክሳብ 5 ዘሎ ክንርኢ ኢና። ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኣቦይ እዩ። እቲ ኣባይ ዘሎ ፍረ ዝፈሪ ዘበለ ኩሉ ጨንፈር የርሕቆ። እቲ ፍረ ዝፈሪ ዘበለ ጨንፈር ግን ኣዝዩ ምእንቲ ክፈሪ የጽርዮ ኢሉ። እግዚኣብሔር ስሙ ይባረኽ። ነዚአን ክንርሞ ክንቅጽል ኢና። ኣብቲ ቀዳማይ እንታይ ኢሉ? ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ድማ ኣቦ ኢሉ እግዚኣብሔር ስሙ ይባረኽ። ከም ንፈልጦ ንሕና ኣብዚ ምስላ እዚ ክምስል ከሎ ንሕና ከም ጨንፈር ኢና። ፎር ሹር ትዝክሩ ትኾን ኢኹም። ኣብ ሓምሻይ ክፍሊ ኢና፣ ኣይ ቲንክ፣ ተማሂርናዮ ኣብ ኤለመንታሪ ብዛዕባ ኣትክልቲ ገረብ። እንታይ ይብል? ገረብሲ መግባ ኣበይ ተዳሉ ይብል? ኣብ ጉንዲ፣ ኣብ ጉንዲ እያ ተዳሉ ይብል። እቲ ሱር ከዓኒ እቲ ምንጪ ካብኡ ትወስዶ እቲ ማይ፣ እቲ መግባ ከተዳሉ ማለት እዩ። ሶ እቲ ኩሉ ዓይነት መግቢ እታ ገረብ ኣብ ጉንዲ እያ ተዳልዎ። ኣብ ጉንዲ ኩሉ እዚ ነገር ዝተወደአ ነገር እዩ። ጨንፈር ዳ እንታይ እዩ? ለጊቡ ካብቲ ዝተዳለወሉ ነገር ወሲዱ እዩ ዝፈሪ ማለት እዩ። እግዚኣብሔር ድማ ኣብዚ ጎይታና የሱስ ክርስቶስ ከምኡ እዩ ዝብለና ዘሎ። ኣነ ጉንዲ እየ ክብለና ከሎ እቲ በረኸት ናትና ኤቭሪቲንግ ሲ ኣብኡ ተዳልዩ ኣሎ። እግዚኣብሔር ስሙ ይባረኽ። እግዚኣብሔር ንዓና ዝመኸሮ ዘበለ ምኽሪ ናይ በረኸት ኣብ ጎይታና የሱስ ክርስቶስ ወዲ ሂቡ። ሃሌሉያ። ንዓና ድማ ጎይታና የሱስ ክርስቶስ ክህበና ከሎ ብምሉኡ ናይ እግዚኣብሔር በረኸት ሲ ንዓና ሂብዎ ለቂቕዎ ኣሎ ማለት እዩ። ኣብዚ ጎይታና የሱስ ክርስቶስ ዝዛረብ ዘሎ፣ እቲ ናትካ በረኸት ሲ ብሕጂ ዝገበርካዮ ንስኻ ተዳልዎስ ኣይኮነን። ብጻዕርና ንገብሮ ነገር ኣይኮነን። ጃስት ኮኔክትድ ኮይና ነቲ ዝተወደአ በረኸትና ሲ ተቐቢልና ኣብ ህይወትና ክግለጽ ኢና። ጨንፈር ንሳ እያ ስራሕ፣ ሓንቲ ትገብሮ ነገር የለን። ምስቲ ውዱእ ምኽሪ ናይ እግዚኣብሔር፣ ሃሌሉያ፣ ምስኡ ምስ ተጋጠምካ፣ ንሱ ድማ ጎይታና የሱስ ክርስቶስ እቲ እግዚኣብሔር ኣብ ህይወትና ዘዳለዎ ዘበለ ክፍጸም ዝደለዮ ኩሉ ኣብኡ እዩ ዘሎ። ሽዑ ክሓልፍ ጥራይ ዝጅምር፣ ብጨንፈር ሓሊፉ ክግለጽ ጥራይ እዩ ዘለዎ። ሃሌሉያ። ካልእ ምንም ስራሕ የብሉን። ናትና ናይ ጨንፈር ሓደ ስራሕ እንታይ እዩ? ምስቲ ሓቀኛ በረኸት ዝኾነ፣ ብሉጽ በረኸት ዝኾነ ጎይታና የሱስ ክርስቶስ ኮኔክትድ ምዃን እዩ። ሃሌሉያ። ሽዑ እንታይ እዩ? ፎሎው ምግባር ጥራይ እዩ። እቲ ዝተወደአ ናትና በረኸት ኣብ ጎይታና የሱስ ክርስቶስ ኣሎ። ሽዑ ክሓልፍ ክጅምር እዩ። ናበይ ይሓልፍ? ናብ ጨንፈር ሓሊፉ ክፈሪ ሽዑ ብግዲ እዩ ዝኸውን። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ይግለጽ ማለት እዩ። ናይ ሓንቲ ገረብ ድማኒ ክብሪ ወይ ብሉጽነት ዝገብራ ክትፈሪ እንከላ እያ። ክሳብ ክንደይ ትጠጥዕ፣ ቆጽሊ ናታ ይጸብቕ፣ ብዘይ ፍረ ትርጉም የብላን። ክብሪ ንኣምላኽ ይኹን። እግዚኣብሔር ድማ ከምኡ እዩ ዝደሊ። እግዚኣብሔር ኣባና ክገብሮ ዝደሊ ድማኒ ኣጸቢቕና መታን ክንፈሪ ስለ ዝደሊ እንታይ ይገብሮ ኢሉ? እቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቖ እዩ። እቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ ኢሉ። እግዚኣብሔር ኩሉ ግዜ ድሌት ናቱ ንሱ እዩ። እቲ እግዚኣብሔር ኣባና ክገብሮ ዝሓሰበ ስኒ ብግዲ ክኸውን እዩ ዝደሊ። መታን ብብዙሕ ክፈሪ ስለ ዝደሊ የጽርዮ ኢሉ። እግዚኣብሔር ስሙ ይባረኽ። ሽዑ ቀጺሉ እንታይ ኢሉ? ንስኻትኩም ከኣ ሳላ እቲ ዝነገርኩኹም ቃል ድሮ ንጹሃት ኢኹም እዩ። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተ ዘይጸንዐ፣ ካብ ርእሱ ክፈሪ ከም ዘይክእል፣ ንስኻትኩም ኣባይ እንተ ዘይጸኒዕኩም ከምኡ ኢኹም ኢሉ። እግዚኣብሔር ስሙ ይባረኽ። ጨንፈር ካብ ርእሱ ኣይፈርን ኢሉ። ሃሌሉያ። ክብሪ ንኣምላኽ ይኹን። ተባሪኸ ክንብል ከለናሲ ኣብ ርእስናስ ዝኸውን ነገር የለን፣ ወይ ካብ ርእስና ነምጽኦ ነገር የለን። እግዚኣብሔር ስሙ ይባረኽ። ተባሪኸ ክንብል ከለና ጎይታና የሱስ ክርስቶስ ንሱ በረኸትና እዩ፣ ምሉእ በረኸትና እዩ። ክብሪ ንኣምላኽ ይኹን። ኣብ ጎይታና የሱስ ክርስቶስ ጎደሎ ዘበሃል በረኸት የለን። ንሱ ድማኒ ኣብኡ ኮኔክትድ ክንከውን ከለናሲ ከምቲ ብዙሕ ትፈሪ ገረብ ከምኡ ክንፈሪ ይገብረና። እግዚኣብሔር ስሙ ይባረኽ። እዚ ምስ በልና ክልተ እግዚኣብሔር ዝጸልአን ግን ክንርኢ ኢና ማለት እዩ። ኣብ ትንቢት ኤርምያስ ምዕራፍ 27። ትንቢት ኤርምያስ 27 ጥቕሲ 6። በቲ ዝመጽእ ዘመን ያዕቆብ ሱር ክሰድድ፣ እስራኤል ከኣ ክለምዕን ክዕምብብን እዩ። ኖ፣ ኖ፣ ኖ። ኣብ ካልኣይ ተሰጊረ ኣሎ። እግዚኣብሔር ስሙ ይባረኽ። ምስ እዚኣ ሓሳብ ንሪኣ ጸናሕና፣ ምስኣ ትኸይድ እያ። ሰጊርያ ደሓር ኣብታ ትንቢት ኤርምያስ ክንመጽእ ኢና። ኣብ ትንቢት ኢሳያስ ጥቕሲ 27፣ ትንቢት ኢሳያስ ጥቕሲ 27 ጥቕሲ 6 ዘሎ። እግዚኣብሔር ስሙ ይባረኽ። ናትና በረኸት ብሓይሊ ክግለጽ፣ እቲ እግዚኣብሔር ኣብ ህይወትና ዝመኸሮ ዘበለ ምኽሪ ብምሉእ ክግለጽ እንድሕር ኮይኑ፣ ክሳብ ክንደይ ምስቲ ብሉጽ በረኸት ናትና ዝኾነ እግዚኣብሔር ንዓና ዝሃበና ጎይታና የሱስ ክርስቶስ ክሳብ ክንደይ ኮኔክትድ ክንኮን ከም ዘለና እዩ ዝነግረና ኣብዚ። ብኡ ኮኔክትድ ብዝኾንና እዩ በረኸትና ዝበዝሕ፣ ብኡ ኮኔክትድ ብዝኾንና እዩ ፍረ ናትና ዝበዝሕ ማለት እዩ። ኣብዚ ትንቢት ኢሳያስ ክዛረብ ከሎ እንታይ ኢሉ? በቲ ዝመጽእ ዘመን ያዕቆብ ሱር ክሰድድ ኢሉ። እግዚኣብሔር ስሙ ይባረክ። እንታይ ኢሉ? ያዕቆብ ሱር ክሰድድ እዩ። መጀመርታ ያዕቆብ እንታይ ገይሩ? ሱር ሰዲዱ። ሃሌሉያ። ሱር ምስዳድ ማለት ዕምቀት ምኻድ ማለት እዩ፣ ውሽጢ ምኻድ ማለት እዩ። ኣብ ጎይታና የሱስ ክርስቶስ ዘለና ቅርበት፣ ኣብ ጎይታና የሱስ ክርስቶስ ዘለና ዕምቆት እናዓመቕና ክኸይድ ከሎ ብኡ መጠን እዩ በረኸትና ዝግለጽ። እግዚኣብሔር ስሙ ይባረኽ። ብኡ መጠን ኣብ ህይወትና እቲ እግዚኣብሔር ዝመኸሮ ኣብ ጎይታና የሱስ ክርስቶስ ዘሎሲ ብሓይሊ ክግለጽ ይገብሮ ማለት እዩ። እግዚኣብሔር ስሙ ይባረኽ። ካልኣይ ነገሩ ድማ እቲ ብዕምቀት ምኻድ ማለት ኣብ ዝኾነ ዓይነት ሲትዌሽን ናትካ በረኸት ከም ዘይቋርጽ እዩ ዝገብሮ። እንታይ ይገብሮ? ናይ ገረብ ብምስላ ገረብ እንድዩ ኣምጺዎ ዘሎ መታን ከረድኣና። ሓንቲ ገረብ ኣዝዩ ብዕምቀት እንድሕር ሱራ ሰዲዳ ዝኾነ ዓይነት ወይዘር መጺኡ ክስታይ ኣይገብራን እዩ፣ ኣይጸልዋን እዩ። ሃሌሉያ። ኩሉ ግዜ ኣብኣሲ ፍረ ከም ዝህሉ እዩ ዝገብራ። ምኽንያቱ ካበይ እንተተላዕለ ኢሉ ካብቲ ጥብቅና፣ ካብቲ ከይዳቶ ዘሎ ዕምቆት። እግዚኣብሔር ስሙ ይባረኽ። ሎማዓንቲ ከምኡ ክኸውን እዩ። ሃሌሉያ። ካልእ ኣይንጥምትን ኢና። እግዚኣብሔር ስሙ ይባረኽ። እንታይ ኣሎ ኣብ ኩነታተይ ስለንታይ ዘይመጸ ዘይኮነስ ኩሉ ግዜ ናብ ጎይታና የሱስ ክርስቶስ ብዝኸድናዮ መጠን፣ ሃሌሉያ፣ ባዕሉ ሽዑ ክበቁል ክጅምር እዩ። ሲትዌሽን ኣይክልክሎን እዩ። እግዚኣብሔር ስሙ ይባረኽ። ክግለጽ ክጅምር እዩ። እግዚኣብሔር ስሙ ዝተባረኸ ይኹን። ያዕቆብ ከምኡ ስለ ዝገበረ ሽዑ እንታይ ኢሉ? ያዕቆብ ሱር ክሰድድ፣ እስራኤል ከኣ ክለምዕን ክዕምብብን እዩ፣ ንዝባን ዓለም ድማ ብፍረ ክመልኣ እዩ ኢሉ። እግዚኣብሔር ስሙ ይባረኽ። ናይ ያዕቆብ ውሽጢ ምእታውሲ እግዚኣብሔር ስሙ ይባረኽ። ሽዑ እስራኤል ኢሉ ገሊጽዎ። ሃሌሉያ። ያዕቆብ ክብል ከሎ ስለ ሓደ ውልቀ ሰብ እዩ ዝዛረብ። እስራኤል ክብል ከሎ፣ ሃሌሉያ፣ ኣብቲ ናይ እግዚኣብሔር ሓሳብን ምኽርን ክግለጽ ከሎ ማለት እዩ። ያዕቆብ መጀመርታ ቅድሚ ሕጂ ርኢናዮ ነርና፣ ብርእሱ እንከሎ እዩ። ምስ እግዚኣብሔር ከይተገጣጠመ፣ ምስቲ ሓሳብ ኣምላኽ ከይተጋጠመ፣ ብናቱ ክእለት፣ ብናቱ ሓይሊ፣ ብናቱ ጥበብ ክኸይድ ከሎ፣ እግዚኣብሔር ስሙ ይባረኽ። ክባረኽ እኳ እዩ፣ ሳክሰስ ክገብር እናኸደ ከሎ ንእሽተይ ነገር ከይዱ። ኣብቲ ናይ እግዚኣብሔር ምኽሪ እያ ንእሽተይ እምበር ሃብታም እዩ እኮ ኮይኑ። እግዚኣብሔር ይባሪኽዎ፣ ግን ንሱ ምስ እግዚኣብሔር ኣይነበረን። ምስ እግዚኣብሔር ከይነበረ ኣብ ቤት ላባን እንከሎ ያዕቆብ ሃብታም እዩ ነይሩ። እግዚኣብሔር ስሙ ይባረኽ። እዚ ያዕቆብ ዝብሎ ዘሎ፣ እስራኤል ዝብሎ ዘሎ ግን ሽዑ ኣብ ቤትልኤል ምስ እግዚኣብሔር፣ ምስ ትኽክለኛ ምንጪ፣ ምስ ትኽክለኛ መድሓኒ፣ እቲ ትኽክለኛ ዝኾነ በረኸት ምስ ተረኸበ ግን፣ ሃሌሉያ፣ ንኡ ጥራይ ዘይኮነስ ንምድሪ ዝመልእ በረኸት ገይርዎ። ሃሌሉያ። ሕጂ ምስጢር እንታይ እዩ? ናይ ያዕቆብ ምስጢር እንታይ እዩ? ምስቲ ትኽክለኛ ምንጪ ዝኾነ በረኸት ምስ ተራኸበ፣ ሃሌሉያ፣ ንዓለም ዝመልእ ፍረ ገይርዎ። ካብ ያዕቆብ ድዩ? ኣይኮነን፣ ካብ እግዚኣብሔር። እግዚኣብሔር ስሙ ይባረኽ። ንሕና ብርእስና ኣይኮናን ናትና በረኸት ንገልጾ። ሃሌሉያ። ጃስት ምጥባቕ እዩ፣ ከምቲ ዝበልናዮ ፍረ፣ ኣይ ሚን ጨንፈር ምጥባቕ ጥራይ እዩ። ዝተዳለወ ነገር ኣሎ። ሃሌሉያ። ቅድሚ ምስራት ዓለም ንዓኻ ዝመደቦ፣ ቅድሚ ምስራት ዓለም ንዓኻ ዝተዛረቦ በረኸት ኣሎ። ሃሌሉያ። ንሱ ድማ ኣብ ወዲ የሱስ ክርስቶስ ገይርዎ። እግዚኣብሔር ስሙ ይባረኽ። እዚ ምስ በልና ኢና እቲኣ ናይ ትንቢት ኤርምያስ ምዕራፍ 2 ዘላ ክንሪኣ። ሰብ በረኸት እናደለየ፣ ሳክሰስ እናደለየ ኣብ ሕልሚ ጥራይ ክነብር ዝገብሮ እዚኣ እያ ማለት እዩ። ምስቲ ናይ ሓሳብ ኣምላኽ ክትፈላለ ዝገብረካ። እግዚኣብሔር ብብዙሕ በረኸት፣ ብብዙሕ ጸውዒት፣ ንብዙሕ ሰብ በረኸት ክገብረካ ጸውዒት እንከለካ ምስ እግዚኣብሔር ዘመሓላልፈካ፣ እቲ ናይ እግዚኣብሔር በረኸት ድማ ኣባኻ ከይግለጽ ትገብር እዚኣ። እግዚኣብሔር ዘይፈትዋ ድማ ንሳ እያ። ክልተ ኢሉ ኣቐሚጥወን ኣሎ። እንታይ ኢሉ ኣሎ? ኣብ ትንቢት ኤርምያስ ምዕራፍ 2 ጥቕሲ 12፣ 12ን 13ን ክንርኢ ኢና። ህዝበይ ክልተ ክፉእ ገይሩ ኢሉ። መን ኢሉ? ህዝበይ። ህዝበይ ዝብሎ ዘሎ ናቱ ህዝቢ እስራኤል ማለት እዩ። ኣብ ትንቢት ኤርምያስ ክዛረብ ከሎ ንዓና ማለት እዩ። ንኣይ ንፈልፋሊ ህያው ማይ ሓዲጎም ኢሉ። እቲ ዝኾነ ዓይነት ሲትዌሽን፣ ዝኾነ ዓይነት ኩነታት ዝተልዓለ ይለዓል፣ ንበረኸትና ክኽልክሎ ዝኽእል የለን። እቲ እግዚኣብሔር ኣባና ዝመኸሮ ክግለጽ ዝኽልክሎ ማንም የለን። እዚአን ክልተ ነገር ጥራይ እየን ዝኽልክሎ። እንታይ ኢሉ? ህዝበይ ንዓይ ንፈልፋሊ ህያው ማይ ሓዲጎምኒ፣ ንርእሶም ካልእ ሓጽብታት ማይ ዘይዕቁር ነቓዕ ሓጽብታት ኩዒቶም እዮም እሞ፣ ኣቱም ሰማያት በዚ ተገረሙ፣ ሰንብዱ፣ ኣዚኹም እውን ራዕራዕ በሉ ይብል እግዚኣብሔር። ሓንቲ ነቲ ምንጪ ዝኾነ እግዚኣብሔር፣ ነቲ ፈልፋሊ ህያው ማይ ዝኾነ እግዚኣብሔር ሲ ንኡ ሓዲጎሞ። ካብ ጎይታና ኢየሱስ ክርስቶስ ምርሓቕ ካልእ ምንጪ ምርኣይ ማለት እዩ፣ ካልእ ምንጪ ምጥማት። ዓንተቦይ እቲ ዝበልኩኹም እቲ ምድራዊ በረኸት ክንጥምቶ የብልናን ወይ ናብኡ ፎከስ ክንገብር እግዚኣብሔር ኣይደልየናን እዩ ዝበልኩ ሓደ ነገር እዚ እዩ። ስጋውያን ስለ ዝኾንና ብዙሕ ነገር ካብቲ ፎከስ ናብ ጎይታና የሱስ ክርስቶስ ከይንውከል ናብኡ ከይንጥምት ዝገብረና ንሱ እዩ። በረኸት እግዚኣብሔር እንከሎስ ንሱ ድማ ካብ እግዚኣብሔር ይፈልየና እዩ። ንኣብነት እስራኤላውያን ካብቲ ሕማቕ ህይወት ዝነበሮም ናይ ግብፂ ዘውፅኦም ሲ እግዚኣብሔር እዩ። ከውፅኦም ከሎ ከዓ ብብዙሕ በረኸት ይውፅእዎም። ዘይፀዓርሉ ዘይደኸምሉ ስኒ ናይ እስራኤላውያን ኩሉ ሽልማት ወርቅስ ገፊፉ ከም ኣብ ኢዶም ኣቐሚጥዎ። ምንም ዘይፀዓረሉ እኳ እዩ። ከምኡ እዩ ናይ እግዚኣብሔር በረኸት። ናይ እግዚኣብሔር በረኸት ማለት ንስኻ ዘይፀዓርካሉ ወይ ዘይግብኣካ ወይ ባዕልኻ ክትገብሮ ዘይትኽእል ዝህበካ ማለት እዩ። እግዚኣብሔር ስሙ ይባረኽ። ብሓይልና ብዓቕምና ክንገብሮ ዘይንኽእል እሞ ንዓይ ይግብኣኒ እዩ ዘይንብሎ ናይ እግዚኣብሔር ፌቨር ወይ ናይ እግዚኣብሔር በረኸት ንሱ እዩ። ከምኡ እዩ ድማ ንእስራኤላውያን ገይሩሎም። እግዚኣብሔር ንእስራኤላውያን ካብ ግብፂ ከውፅኦም ከሎ ግን ሓንቲ ነጊርዎም፣ ከምልኹኒ። እቲ ዕላማ ንሳ እያ ነይራ። መገዲ በየን ሓልፉ፣ እንታይ ይኾኑ፣ ከመይ ገይሮም እዮም ኣብቲ ናይ በረኸት ምድሮም ይበፅሑ፣ ናብ እግዚኣብሔር ናባይ ግደፎ ኢሎም። እግዚኣብሔር ከምኡ እዩ ዝደለየና። እቲ ህያው ዝኾነ በረኸት ናይ እግዚኣብሔር የሱስ ክርስቶስ ምስኡ ኮኔክት ክንከውን፣ ኩሉ ግዜ ምስኡ ፎከስ ክንከውን። ሃሌሉያ። ባዕሉ እዩ ዝመፅእ እቲ በረኸት ሽዑ። ሰማያዊ በረኸት ይኹን ምድራዊ በረኸት ይኹን ሽዑ ባዕሉ እዩ ዝመፅእ፣ ከም ፍረ ባዕሉ እዩ ዝመፅእ። ከምኡ ኢልዎም በቃ ከምልኹኒ ሕደጎም። ምንም ሕግታት መጀመርታ ኣይሃቦምን እዩ። ነቲ ዝመርሖም ዝነበረ ዓንዲ ሓዊ ንኡ ፎሎው እናገበሩ ምስ እግዚኣብሔር ኮኔክትድ እናኾኑ ክኸዱ እዮም። ንእግዚኣብሔር ግን እስራኤላውያን ኣብ ምድረ በዳ ዘድከምዎ ኩሉ ግዜ ንግብፂ ይምለሱ ነበሩ ብልቦም ይብለና። እቲ ሓንቲ ድማኒ ንግብፂ ልቦም ከም ተመልሰ፣ ልቦም ድማ ካብ እግዚኣብሔር ኣልዒሎም ኩሉ ግዜ ኣብቲ ናይ እግዚኣብሔር በረኸት፣ እቲ እግዚኣብሔር ዝባረኾም ኣብኡ ይጥምቱ ስለ ዝነበሩ፣ ሙሴ ን40 መዓልቲ ኣብቲ ከረን ምስ ደየበ፣ ምስ ደንጎየ እንታይ ኢሉ? ሙሴ ደንጉዩ እዩ፣ ኣበይ ከም ዝኸደ ድማ ኣይንፈልጥን ኢና። ንዓና ዝመርሑና ኣማልኽቲ ግበር ኢሎም እቲ ወርቆም ሂቦም። እቲ እግዚኣብሔር ንበረኸት ዝሃቦም ሲ ንሱ ጣዖቶም ኮይኑ። ጎይታና የሱስ ክርስቶስ ካብቲ ትኽክለኛ ምንጪ ክትፍለ ከለኻ፣ እቲ እግዚኣብሔር ንበረኸትካ ኢሉ ዝሃቦ ንሱ እሱ እዩ ክሳይ ዝኾነካ፣ ጣዖትካ ዝኾነ። ጣዖት ማለት ትውክልትኻ ይኾኖ። እግዚኣብሔር ብሓያል ቅልጽም ኣውፂዎም እናፈለጡ ስኒ ኩሉ ግዜ ግን ልቦም ኣብቲ ምድራዊ ስለ ዝነበረ ሲ ኖ ኖ ንዓና ዝመርሑና፣ ካብ ግብፂ ዘውፁና ኣማልኽቲ ግበረና ኢሎም ሲ ትውክልቶም ኣብ ካልእ ገይሮም። እግዚኣብሔር ዝጸልኦ ድማ ንሱ እዩ። ከምኡ እዩ ዝብሎም ዘሎ። እቲ ኣብ መጀመርታ ትውክልትኻ ካብ ጎይታና የሱስ ክርስቶስ ወይ እቲ ናትካ ነገር ኣባኻ ክትውከል ከለኻ ወይ ኣብ ካልእ ክትውከል ከለኻ እግዚኣብሔር ዝያዳ ይጸልእ። መጀመርታ እቲ ትውክልቲ ካብ ጎይታና የሱስ ክርስቶስ ዘለና፣ ካብ ኣምላኽ ዘለና ትውክልቲ ወይ ፎከስ ክውሰድ ከሎ፣ ካልኣይ ነገር ተወሲዱ ድማ ትውክልትና ኣብ ካልእ ክንገብር ከለና እዩ። ኣብዚኣ ትንቢት ኤርምያስ ከምኡ እዩ ዝብሎም ዘሎ። እቲ ንዓይ ገዲፎም፣ ገዲፎም ጥራይ ኣይኮነን፣ እንደገና ኣብ ነቓዕ ሓንሳብ ክንደግማ ኢና እሞ ክንሰግር ኢና። ህዝበይ ክልተ ክፉእ ገይሩ፣ ንኣይ ንፈልፋሊ ህያው ማይ ሓዲጎምኒ፣ ንርእሶም ከዓ ሓጽብታት ማይ ዘይዕቁር ነቓዕ ሓጽብታት ኩዒቶም እዮም እሞ፣ ኣቱም ሰማያት በዚ ተገረሙ፣ ሰንብዱ፣ ኣዚኹም እውን ራዕራዕ በሉ ይብል እግዚኣብሔር። እቲ ካልእ ንውከሎ እኮ ነቓዕ ኢሉ፣ ምልኣት ዘይብሉ፣ መጨረሻ ዘይብሉ ማለት እዩ። እግዚኣብሔር ስሙ ይባረክ። እምበኣር እዚ ምስ በልና ሰለስተ ኣብነታት ካብ መጽሓፍ ቅዱስ ማለት እዩ። ኣብ መጽሓፍ ቅዱስ እቲኦም ናይ ኣምላኽ ሰባት ኣብ ህይወቶም ብዓብዪ በረኸት ናይ እግዚኣብሔር ብዓቢ ፍረ ዝተገልጹ ንኦም ክንርኢ ኢና ማለት እዩ። ኣክቹሊ ምስቲ ግዜ መታን ክኸደና ንኤግዛምፕል መረዳእታ ክኾነና ኢና እዚኦም ሰለስተ ሰባት ክንወስዶም። እንድሕር ርኢኹሞም እቲኦም ናይ ኣምላኽ ሰባት ዝበሃሉ ኩሎም እዚ ነገር እዚ ኣብ ህይወቶም ኣሎ። ክብሪ ንኣምላኽ ይኹን። ሎሚ እቲ ሓንቲ ፖይንት ሒዝና ክንወፅእ ዝደሊ ድማ ንሱ እዩ። ኣብቲ ትኽክለኛ፣ ኣብቲ ብሉፅ ዝኾነ ናይ እግዚኣብሔር በረኸት ኩሉ ግዜ ክንጣበቕ፣ ኩሉ ግዜ ኣብኡ ፎከስ ክንከውን። ኣብ ዙርያኻ ወይ እቲ ናይ እግዚኣብሔር በረኸት ብተጸባበኻዮ ዘይኮነስ፣ እቲ ምሉእ በረኸት ዝኾነ ጎይታና የሱስ ክርስቶስ ኣብኡ ምጥባቕና፣ ለይትን መዓልትን ኣብኡ ምውካልና፣ ንሱ እዩ በረኸትና ዘብዝሖ። ሓደ መምህር እንታይ ክምህር ሰሚዐዮ ብዛዕባ ሳክሰስ እዩ ዝምህር ነይሩ። ብዙሕ ግዜ ሰብ ኢሉ ኣብቲ ሳክሰስ እዩ ዝጥምት ኢሉ። በቃ እቲ ሳክሰስ እቲ እናደለየ እዩ ዝኸይድ ኢሉ። ዝበዝሕ እቲኦም ከምኡ ዝኸዱ ግን ኣይዕወትን እዮም ኣብ ህይወት ኢሎም። እቲኦም ዝዕወቱ ኢሉ ነቲ ሳክሰስ ከምፅኣሎም፣ ኣብቲ ሳክሰስ ከብፅሖም፣ ኣብቲ ዓወት ከብፅሖም ዝኽእል ነገራት ኣብኡ እዮም ዘተኩሩ ኢሉ። እግዚኣብሔር ስሙ ይባረኽ። ንሕና እቲ ዓወት ወይ እቲ በረኸት ንደልዮ ናብኡ ስለ ዝጠመትና ኣይኮነን ናትና በረኸት። ሃሌሉያ። እቲ ክባረኸና ዝኽእል፣ እቲ ፍሬና ከብዝሕ ዝኽእል ጎይታና የሱስ ክርስቶስ ኣብኡ እንድሕር ጠሚትና ግን ብግዲ እቲ ዓወት ክመጽእ እዩ። ብግዲ እቲ ፍረቲ ድማ ክመጽእ እዩ። እግዚኣብሔር ስሙ ይባረኽ። ኣብ ዘፍጥረት ሕጂ እውን ከም ኣብነት እነርእዮ ንኣቦና ኣብርሃም እዩ ማለት እዩ። ኣብርሃም ከምቲ ዝተረኣናዮ መጀመርታ ብእግዚኣብሔር ተጸዊዑ ካብ ኩሎም ስድራ ቤቱን ዓሌቱን ካብ ምድሩን ወፂኡ። ልክዕ ምስ ወፀ ሽዑ እንታይ ገይሩ? ኣብ ዘፍጥረት ምዕራፍ 12 ጥቕሲ 7 ከምዚ ይብል፣ እግዚኣብሔር ድማ ንኣብርሃም ተራእዮ፣ እዛ ምድሪ እዚኣ ንዘርእኻ ክህቦ እየ ከኣ በሎ። ኣብኡ እውን ነቲ ተራእዮ እግዚኣብሔር መሰውኢ ሰርሓሉ። ካብኡ ናብቲ ኣብ ምብራቕ ቤትኤል ዘሎ ኸረን ተጓዒዙ ድማ ኣብኡ ድኳን ተኸለ። እሞ ቤትኤል ብሸነኽ ምዕራብ፣ ዓይ ከኣ ብምብራቕ ኮይና፣ ኣብኡ ከኣ እግዚኣብሔር መሰውኢ ሰርሐ፣ ብስም እግዚኣብሔር እውን ተማህለለ ኢሉ። እቲኦም ናይ ኣምላኽ ሰባት ኩሉ ግዜ ቀዳመይቲ ዝገብርዋ ነዚኣ ፕሪንሲፕል እዮም ዝሕልዩ። ካልእ ምንም ነገር ኣይገብሩን እዮም። ኩሉ ግዜ ምስ እግዚኣብሔር ዘለዎም ሪሌሽንሽፕ ንሱ እዮም ዝሕልው። ሓደ ነገር ስለ ዝተረድኦም እግዚኣብሔር ከም ዝባርኾም ንብዙሕ ከም ዘብዝሖም እግዚኣብሔር ኣቐዲሙ ይዛረቦም እዩ። ኣቤል እቲ በረኸተይ ከምዚ ዘይኮነስ መጀመርታ ኣብ እግዚኣብሔር ኩሉ ግዜ ፎከስ ክገብሩ ንሳ እያ እቲኣ ፕሪንሲፕል ዝጥቀሙላ ማለት እዩ። ኣብርሃም ኣብ ዝኸዶ ኩሉ፣ ኩሉ ግዜ እንታይ ዝገብር ነበረ? መሰውኢ ይሰርሕ ነበረ። እቲ ምስ ጎይታና የሱስ ክርስቶስ ዘለና ርክብ ድማኒ ኣዝዩ እናዓመቆ ክኸይድ፣ ኣዝዩ ምስኡ እናተጣበቕና ክንከይድ ዝሕግዘና ኩሉ ግዜ ቀጻሊ ምስ እግዚኣብሔር ዘሎ ርክብ ማለት እዩ። መሰውኢ ክህልወና ከሎ ማለት እዩ። ኣብርሃም እዚኣ እዩ ገይሩ ማለት እዩ። ኩሉ ግዜ ድማ ኣብ ህይወቱ ከምኡ እናገበረ ይኸይድ ነይሩ ማለት እዩ። ሓደ ኣብነት እቲ ኣዝዩ ጽኑዕ ዝገብሮ፣ እቲ ኣዝዩ ድማ እዚ ምስጢር ናይ ኩሉ በረኸቶም ዝገብሮ ድማ እግዚኣብሔር ብኩሉ ነገር ይፍተኑ እዮም። ተፈቲኖም ግን እዚኣ ነገር እዚኦም እዮም ደርእዩና ማለት እዩ። መታን ምስ ግዜ ንኸይድ እቲ ኩሉ ታሪኽ ስለ ንፈልጦ ድማኒ ኣብ ዘፍጥረት ምዕራፍ 22 ዘሎ ናይ ኣብርሃም ታሪኽ ካብኡ ትምልስ ኢልና ክንርኢ ከለና ድሕሪ ክንደይ ኮለል፣ ኣብርሃም እንታይ ገይሩ? ሙሉእ ሙሉእ ትውክልቱ ኣብ እግዚኣብሔር ገይሩ ማለት እዩ። ልክዕ ኣብ ኩሉ ሙሉእ ትውክልቱ ኣብ እግዚኣብሔር ምስ ገበረ ብተኣምራት፣ ንሱ ኾነ ሳራ ክትወልደሉ ኣብ ዘይትኽእል ግዜ ውሉድ ሂብዎም፣ በረኸት ሂብዎም። እግዚኣብሔር ስሙ ዝተባረኸ እዩ። ንሱ ድማ ይስሐቅ ምስ ሃቦ ግን ብዙሕ ከይጸንሐ እግዚኣብሔር መጺዎ እንታይ ኢልዎ? ንወድኻ ይስሐቅ ሰዋ ኣለ ኢልዎ። እግዚኣብሔር ኣብዚኣ እንታይ ደልዩ ኣብኡ ዝነግረና? ልቡስ ኣበይ ኣሎ? እግዚኣብሔር እዚ ብብዙሕ ክባርኸካ እንድሕር ደልዩ ሙሉእ ልብኻስ ኣበይ ኣሎ? ምስቲ ምንጪ እንድሕር ተራኺቡ እግዚኣብሔር ብዘይገለ ጸገም ክባርኸካ ሽዑ ይኽእል እዩ። ክብሪ ንኣምላኽ ይኹን። ንኣብርሃም ዝፈተኖ ንሳ ንብዙሕ ዘመን ዝተጸበዮ ካብ እግዚኣብሔር ዝተቐበሎ በረኸት እዩ። እግዚኣብሔር ዝተዛረቦ ብኡ ክባርኸካ ዝበሎ ዝሃቦ እዩ። ግን ብዙሕ ከይጸንሐን ብቁልዕነቱ እንከሎ ይስሐቅ ሰዋ ኣለ ኢልዎ። ኣብርሃም ግን ኣጸቢቑ ይፈልጥ ስለ ዝነበረ ምንም ነገር ክሳይ ኣይገበረን። ሓንቲ መዓልቲ እኳ ኣይሓሰበን። ምኽንያቱ ልቡ ኣብኡ ኣይነበረን። ልቡ ኣብኡ ከም ዘይነበረ ኣብርሃም ዝነገረና ከምኣ ምስ በሎስ ንግሆ ተንስኡ እዩ ዝብለና። ክሓስበላሲ ግዜ ይወሰደኒ፣ ንግሆ ተንስኡ። እዚ ድማ ዝነግረና ናይ ኣብርሃም ትውክልትን ልብን ኣብቲ ትኽክለኛ ምንጪ ዝኾነ እግዚኣብሔር ኣብኡ ኮኔክት ስለ ዝኾነ። እምበኣር ናይ ኣብርሃም ብዙሕ በረኸት ክሳብ ሕጂ በረኸቱ ናይ ኣብርሃም ንዛረበሉ ዘለና ስለ እስራኤል ክበጽሕ ዝገበሮ ዳስ እዚኣ እያ ነይራ ማለት እዩ። እቲ እግዚኣብሔር ኣብ ልዕሊ ኣብርሃም ዝሓሰቦ ምኽሪ ብምሉእ ክፍጸም ገይርዎ እዚኣ። እግዚኣብሔር ከምኡ ይደልየና። ኣብቲ ትኽክለኛ ዝኾነ እንኮ ምንጪ ዝኾነ ጎይታና የሱስ ክርስቶስ ኣብኡ ብኩሉ ነገር ኮኔክት ከይገደፍና ኣይንረክብን ኢና። ኣብርሃም ናይ እግዚኣብሔር በረኸት ዝረኸበ ስለ ዝገደፈ እዩ። ናይ እግዚኣብሔር በረኸት ዝበሎ ይገዲፉ ሂብዎ። ሽዑ ኢልዎ በቃ ፈሊጠ ኢልዎ። ሽዓ ኸማን ኣብኡ ክዛረቦ ከሎ በቃ ንበረኸት ክገብረካ ኢሉ ብዛዕባ በረኸት እዩ ድዛረቦ። ኣባና ናይ እግዚኣብሔር በረኸት፣ እቲ እግዚኣብሔር ዝሓሰቦ በረኸት ኩሉ ከይግለጽ ዝገብሮ ጃስት እዚኣ ፕሪንስፕል እያ ማለት እዩ። ካልእ እንርእዮ ያዕቆብ እዩ። ያዕቆብ ኣብ ኦሪት ዘፍጥረት 35 ጥቕሲ 7 ከምዚ ዝብል ኣሎ። ኣብኣ ድማ መሰውኢ ነደቐ። እቲ ካብ ቅድሚ ሓዉ ክሃድም ከሎ ኣምላኽ ኣብኣ ስለ እተገልጸሉ ነታ ቦታ ኤል ቤትኤል ኣውጽኣላ ኢሉ። እግዚኣብሔር ስሙ ይባረኽ። ዓንተቦይ ትንክፍ ኣቢልና ነርና ናይ ያዕቆብ ታሪኽ። ነዚ እውን ክንርእዮ እንድሕር ተሊና ትንክፍ ከነብሎ ኢና። ካብ ዘፍጥረት ምዕራፍ 25 ፍርቂ ጀሚሩ እዩ ናይ ያዕቆብ ታሪኽ ዝዛረብ። እንታይ ይብል ንያዕቆብ? ሕማቕ ኮነ ጽቡቕ ከይፈለጠሲ ኣነ ንያዕቆብ ፈተኹ ንኤሳው ግን ጸላእኹ ኢሉ። ገና ኣብ ከብዱ ዲኡ ከሎስ እግዚኣብሔር ንበረኸት ፈልይዎ። ሃሌሉያ። መሪጽዎ። ከምኡ እዩ ንዓና። እግዚኣብሔር ንበረኸት መሪጽና እዩ። ገና ኣብ ምድሓን ከይመጸና ከሎ እግዚኣብሔር ከድሕነካ እንድሕር መጺኡ ስሌኻ ዘዳለኾ በረኸት ኣሎ። ሃሌሉያ። ዘይውዳእ በረኸት፣ ዘይውዳእ ነገርሲ ንእግዚኣብሔር ስለ ዘዳለዎ እዩ ንዓኻ ጸዊዕካ። ሰብ ኣብ ምድሓን ክመጽእ ከሎ ንኡ ዝተዳለወ በረኸት ኣሎ። ንኡ ዝተዳለወ ጽድቂ፣ ንኡ ዝተዳለወ ምድሓን፣ ናይ ዘለኣለም ህይወት፣ ኣብዚ ምድሪ እዚ ድማ ብብዙሕ በረኸት ክባርኸናስ እግዚኣብሔር ጸዊዕና። ያዕቆብ ግን ልክዕ ምስ መጸ፣ ምስቲ ትኽክለኛ ዝኾነ እግዚኣብሔርሲ ክራኸብ ኣይደለየን። ካብ ኤሳው ሓዉ ክሃድም ከሎ እግዚኣብሔር ተራኺብዎ እዩ። ክገርመኩም፣ ኣብኡ ድማ እግዚኣብሔር ተዛሪቦስ ንበረኸት ከም ዝገብሮ ተዛሪቦ። ግን ያዕቆብ ኣይተረድኦን እዩ። ያዕቆብ ኩሉ ግዜ ብርእሱ እዩ ነይሩ። ከምቲ ዝረኣኹሞ ተቓላሳይ እዩ፣ መታለሊ እዩ ድማ ያዕቆብ ከም ሽሙ። ብምትላል ዝመጽእ በረኸት ኣይዘልቕን እዩ። በረኸት ኣይኮነን። ብርእስና፣ ብናትና ብልሒ፣ ብናትና ክእለት፣ ብናትና ዓቕሚ ዝመጽእ በረኸት ናይ እግዚኣብሔር በረኸት ኣይኮነን። እቲ ትኽክለኛ በረኸት ኣብ እግዚኣብሔር ምውካልካ፣ ኣብቲ ትኽክለኛ ጎይታና የሱስ ክርስቶስ ኣብኡ ምጥባቕካ ዝመጽእ በረኸት እዩ። ምኽንያቱ እቲ ናይ እግዚኣብሔር በረኸት ብምንም ነገር ዝጽሎ ነገር ኣይኮነን። እግዚኣብሔር ስሙ ይባረኽ። እግዚኣብሔር ከማን ባሪኽካሲ እግዚኣብሔር እንድሕር ዘይብሉ ትርጉም የብሉን እዩ። ንሱ እዩ ጎይታና የሱስ ክርስቶስ ካብ ማንም ይበልጽ። ካብቲ እግዚኣብሔር ዝበና በረኸት ከማን የሱስ ይበልጽ እዩ። ሃሌሉያ። እቲ ምንጪ ይበልጽ እዩ። እቲ ዓቢ ዝኾነ ናይ እግዚኣብሔር በረኸት ንሱ ይበልጽ እዩ። ከምዚ ገይሩ ተዛሪብዎ ኩሉ ግዜ፣ ያዕቆብ ግን ብርእሱ ስለ ዝነበረ እዚ ኩሉ ራእይ ርእዩ፣ እዚኣ ዝተፍርህ ቦታ እያ፣ እግዚኣብሔር ኣብዚ ኣሎ ኢሉ ተዛሪቡ። ሽዑ እንታይ ኢሉ ክኸይድ ከሎ፣ ናብ እንዳ ለባን ክቕጽል ከሎ እንታይ ኢሉስ፣ ዝብላዕ እንተሂብካኒ፣ ዝኽደን እንተሂብካኒ። ፎከሱ ኣበይ ነይሩ? ኣብቲ ናይ እግዚኣብሔር በረኸት። ሽዑ እግዚኣብሔር ኣምላኸይ ትኸውን ከማን ኢልዎ። እግዚኣብሔር ስለ ዝባረኸና ኣይኮነን ኣምላኽና ዝኸውን። ሃሌሉያ። የሱስ ስለ ዝባረኸና ኣይኮነን። ይሃልወና ኣይሃልወና። ሃሌሉያ። ንሱ ብሉጽ በረኸተይ ክንብል ከለና ብበረኸት ትምላእ ሽዑ እዩ። ሃሌሉያ። እግዚኣብሔር ነገረይ ምስ መልአ ሽዑ ኣይኮና ንዘልል። ሃሌሉያ። የሱስ መታን ክንባርኸና ኣይኮናን። ንሱ እዩ እንኮ ምንጪ። ካልእ ንጥምቶ ነገር የለን። ሃሌሉያ። ብሉጽ በረኸትና ንሱ እዩ። እግዚኣብሔር ይባርኸና ኣይባርኸና፣ ይሃልወና ኣይሃልወና። ሃሌሉያ። ብኡስ ባህ ይበለና። ሃሌሉያ። ናይ ፊልጲ ጸሓፊ ከምኡ ኢሉ፣ ብጎይታ ኩሉ ሳዕ ተሓጎሱ ኢሉ። ሃሌሉያ። እቲ ሓጎስናስ ከምኡ እዩ። ስለ ዝመልኣልና ኣይኮነን፣ ስለ ዝጠዓመና ኣይኮነን፣ በረኸት ካብ እግዚኣብሔር ስለ ዝረኸብና ኣይኮነን። የሱስ ወዲ ኣምላኽ ንሱ ንዓና ብሉጽ በረኸት እዩ። ንሱ ምሉእ በረኸት እዩ። ሃሌሉያ። እዚ እንድሕር ኮይኑ ማንም ሓይሊ ኣይፈለየካን እዩ። ሃሌሉያ። ኣብ መንጎኻ ዝኣቱ፣ ኣብ መንጎኻን ኣብ መንጎ የሱስን ዝኣቱ ማንም ነገር የለን። ኣሕዋተይ፣ ትውክልትና ንእሽተይ እኳ እንትኹን ካብ ጎይታና የሱስ ክርስቶስ ወሲድና ኣብኣ ክንገብር ከለና ኣብኣ ሰይጣን መጺኡ ክጥቀም እዩ። ንእሽተይ ስቴፕ ብምንም ተኣምር ኣብ ካልእ ትውክልትኻ ከይገበርካ ብምሉእ ኣብ የሱስ እንድሕር ኮይኑ ማንም ዝኣትወካ ነገር የለን። ነቓዕ እዩ ዝስእን ሰይጣን። ብዛዕባ ኣገልግሎተይ ገለ ኣብ እግዚኣብሔር ክውከል እየ፣ ብዛዕባ ስርሐይ ግን ደሓን ኣለኹ ባዕለይ ድሕር ኮይኑ ብኣ ገይሩ ካብ ኣገልግሎት ኮነ ካብ መንፈሳዊ ህይወት ኩሉ ከውፅኣካ የሱስ። መጨረሻ ታርጌት ናቱ ድማ ካብቲ ዘለዓለማዊ ምንጪ ዝኾነ የሱስ ካብኣ ክፈልየካ እዩ። ሰይጣን ኣጸቢቑ ይፈልጥ እዩ። ንእግዚኣብሔር ከም ዘይስዕሮ ድማ ባዕሉ ፈቲኑ ስሒንዋ ይፈልጥ እዩ። ኣጸቢቑ ይፈልጥ እዩ። እግዚኣብሔር ስሙ ይባረኽ። ንእግዚኣብሔር ኣይስዕሮን እዩ። ንዓና ግን መታን ክስዕረና እቲኣ ዝገብራ እንኮ እንታይ ካብቲ ትኽክለኛ ምንጪ ዝኾነ ካብኡ ክፈልየና እዩ። እግዚኣብሔር ስሙ ዝተባረኸ ይኹን። እዚ ኸፋት እዚ ሂብዎ እዩ ያዕቆብ ከይዱ ማለት እዩ። ከይዱ ኣብ እንዳ ላባን ከይዱ ብብዙሕ ተባሪኹ። እግዚኣብሔር ባሪኽዎ። የት ግን ስቲል ትውክልቱ ኣብ እግዚኣብሔር ኣይገበረን። ከይዱ ከይዱ ብብዙሕ ነገር ላባን እቲ ናቱ ዓስቢ ክለዋውጥ ምስ ረኣየ መሪርዎ። ሽዑ በቃ ክኸይድ ኢሉ ሽዑ እግዚኣብሔር ምስ ተገልጸሉ፣ ናይ እግዚኣብሔር ሓሳብ ምስ ተገልጾ በቃ ክምለስ ኢሉ ኣብ ቤት ላባን ያዕቆብ ጽቡቅ ገይሩ እዩ ተማሂሩ። ሃብቲ ኮነ በረኸት ኮነ ብዘይ እግዚኣብሔር ከም ዘይጠቅም ኣርጊጹ ፈሊጡ። ኣዝዩ ሃብቲሙ እግዚኣብሔር ይባሪኽዎ ዝብለኩም ዘለኹ ብርእሱ ከማን ኣይኮነን። ኣብኡ እግዚኣብሔር ይባሪኽዎ፣ ጥበብ ሂብዎ፣ እግዚኣብሔር ከም ዝበርኽ ገይርዎ። ዝሓለፈ ርኢናዮ ስለ ዝነበርና ኣይንኸድን ኢና። እቲ ናቱ በረኸት ኣዝዩ ብዙሕ እዩ ነይሩ። ቢልዮነር እዩ ማለት እዩ እዚ ግዜ እዚ። የት ግን ከም በረኸት ኣይቆጽርን እዩ። ያዕቆብ ምስ ተረድኦ ከም ዘይተባረኸ እዩ ዝፈልጥ ነይሩ። እግዚኣብሔር ብብዙሕ ባሪኽዎ ከሎ ከም ዘይተባረኸ እዩ ዝፈልጥ። ምኽንያቱ ክምለስ ከሎ ልክዕ መላእኽቲ ናይ እግዚኣብሔር ምስ ረኣየ እዚ ጭፍራ ናይ ኣምላኽ ኢሉ። ሃኖ ቅድሚ ሕጂ ኣምሊጣትኒ እያ፣ እዚኣ ግን ኣይተምልጠናን እያ ኢሉ። ኩሉ እቲ በረኸተይ ዝብሎ ደቁን ሃብትን ኩሉ እንታይ ኢሉ ኣሳገረ ይብለና። ምስጋር እንታይ እዩ? ከም ዘይናቱ ርእይዎ። ሽዑ እንታይ ኢሉ ኮፍ ኢሉ? እግዚኣብሔር እንተዘይባረኽካኒ ኣይገድፈካን ኢልዎ። ብዙሕ በረኸት ናይ እግዚኣብሔር እኮ ይባሪኽዎ ዘሎ። ከመይ ገይሩ እቲ ትኽክለኛ በረኸት እየ ዝደሊ ኢሉ። ሃሌሉያ። ብዘይ ብኣኻ በረኸት ዝበሃል ጽቡቕ ኣይኮነን ኢሉ። ሃሌሉያ። ምሳኻ ክራኸብ ይደሊ ኣለኹ። ምስቲ ትኽክለኛ ምንጪ ዝኾነ ዘለዓለማዊ ዝኾነ ብሉጽ በረኸት ንሱ እየ ዝደሊ ኢልዎ። ናተይ ልቢ ናተይ ውሽጢ ክመልኦ ኣይከኣለን፣ ሴፍቲ ተሰማዓንን ኢልዎ። ሃሌሉያ። ከምኡ እዩ ከዓኒ እግዚኣብሔር ዘይብሉ እቲ ትኽክለኛ ዝኾነ የሱስ ዘይብሉ በረኸት ፍጹም በረኸት ኣይኮነን። ሕራይ ናይ ያዕቆብሲ በረኸት እዩ ንበል ክንማጎት ምስ እግዚኣብሔር። በረኸት እንዲ መሊኡ እንዲ በረኸት እንድሕር ኮይኑ፣ ያዕቆብ ካብ ላባን መሊቑ ክሃድም ከሎ ላባን ክጎይ ኣርኪቦ። ንምንታይ ኣርኪቦ? በረኸቱ ዘበለ ኩሉ ክወስድ ንኡ ድማ ቀትሎ ይመጽእ። ሃሌሉያ። ብዘይ እግዚኣብሔር እንታይ ይገብር? ሃብታም ድኻ። ብዘይ የሱስ ሃብታም ድኻ ኮይንካ ኢኻ። ከመይ ማለት እዩ? እግዚኣብሔር ብብዙሕ በረኸት ባሪኽካ ኢኻ፣ ሃብታም ኢኻ። የት ግን እቲ ሃብቲ ኣባኻ እንተዘይተገልጸ፣ ኣብ ህይወትካ እንተዘይተገልጸ ሃብታም ድኻ ትኾን ማለት። እዚኣ ተረዲኣቶ። እግዚኣብሔር ምሕረት ኣብዚሕሉ ኣብ መንጎ ኣትዩ ክፉእ ኮነ ጽቡቕ ኮነ ከይትረኽቦ ከይትዛረቦ ስለ ዝበሎ ምድሓን ኮይንዎ ኣሎ። ሽዑ ናይ ያዕቆብ እቲ ኣልቲሜት ጎል እዚ ኩሉ ነገር ክገብር ከሎ ኣብዚ ምንጪ እዚ ትኽክለኛ ዝኾነ በረኸት ንኡ ደልዩ ይመጽዩ። መጽዩ መጽዩ እግዚኣብሔር ኣብኣ ተራኺብዎ። ሽዑ እዩ እቲ ትኽክለኛ በረኸት ስለ ዝኾነ ያዕቆብ ካብ ርእሱ ምስ ወጸ እንታይ መን ኮይኑ? እስራኤል ኮይኑ። ሃሌሉያ። ሎሚ ንሪኣ ዘለና እስራኤል ያዕቆብ ነቲ ትኽክለኛ ምንጪ ምስ ረኸበ ዝተገልጸት እስራኤል እያ። እግዚኣብሔር ስሙ ይባረኽ። እስራኤል ማለት ምስ እግዚኣብሔር ኢንቲሜሲ ዘለዎ፣ ጥቡቕ ኢንቲሜሲ ዘለዎ፣ ምስቲ ትኽክለኛ ምንጪ ዝተራኸበ ማለት እዩ። ኣበይ ሽዑ እዚ ግን ተዛሪቡ ልክዕ ምስ መልኦ እንታይ ኢልዎ? ኣብ ቤቴል ደይብ ኢልዎ። እግዚኣብሔር ስሙ ይባረኽ። ኣብቲ መጀመርታ ዝተራኸብኩኻ እንሳ እዚኣ ሚስ ገይሩ እዩ። ኣሕዋተይ እዚኣ ሚስ ገይርና ኣብ ህይወት እንድሕር ከይድና ክንደክም ጥራይ ኢና። ስለ ዘይተባረኽና ኣይኮነን፣ እግዚኣብሔር ባሪኽና እዩ። ምኽሩ ኣባና ኩሉ ግዜ ይዛረብ እዩ ክሳብ ዘይሰማዕናዮ። እዚኣ ነገር እዚኣ ግን እሺ ኢልና ክሳብ ዘይተመለስና እግዚኣብሔር ሽዑ ልክዕ ኣብ ቤትኤል ምስ ተመልሰ እቲ ምንጪ እቲ ትኽክለኛ ዝበልኩም ድማ መሰውኢ ኩሉ ግዜ ክህልወና ምስ እግዚኣብሔር ዘራኽብ ነገር ክህልወና ከሎ ንሱ እዩ። እዚኣ ተረዲኡ ያዕቆብ መሰውኢ ነደቐ ይብለና። ልክዕ ምስ ነደቐ ሽዑ እግዚኣብሔር ተዛሪቡ። ክባርኸካ ንብዙሕ ንበረኸት ንኣህዛብ በረኸት ክገብረካ ኢልዎ። ካብኣ ንኔው እስራኤል ተባሪኹ። ክብሪ ንኣምላኽ ይኹን። ሳልሰይቲ እንርእዮ ድማ ሙሴ። ሙሴ ድማ ኣብ ኦሪት ዘጸኣት ምዕራፍ 17 ጥቕሲ 15። ሙሴ ኸኣ መሰውኢ ሰርሐ፣ ስሙ ድማ እግዚኣብሔር ሰንደቕ ዕላማ እዩ ኢሉ ጸውዖ። እግዚኣብሔር ስሙ ይባረኽ። ሙሴ ነቲ መሰውኢ ክሰምዮ ከሎስ ከማን ደስ እዩ ዝብለካ። ሰንደቕ ዕላማ ኢሉ። ሃሌሉያ። መሰውኢና ከምኡ እዩ ንዓና። ሰንደቕ ዕላማና፣ ምስጢር ናይ በረኸትና፣ ምስጢር ናይ ዓወትና፣ ምስጢር ናይ ሳክሰስና ንሱ እዩ። ሃሌሉያ። ኣሕዋተይ፣ ኣብ ዘፍጥረት ከም ዝረኣናዮ እቲ ብሉጽ ሓደ በረኸት ካብቲ እግዚኣብሔር ኣብ ምድሪ ዝሃበና ብሉጽ ጎይታና የሱስ ክርስቶስ ዘይኮነስ ካብቲ ምድራዊ ነገር ዝሃበና ግዜ እዩ። ኣብ ዘፍጥረት እንታይ ኢሉ? ጸሓይ ከዋኽብትን ኣብ ሰማይ ግበር። ንሱ እንታይ ኢሉ? ግዜ። ንዓና እዚ ዕድል እዚ ሕጂ ተዋሂብና ዘሎ ብንእስነትና ንእግዚኣብሔር ምስ እዚ ክንራኸብ ከለና ዝተረፈ ህይወትና ኩሉ ብበረኸትን ብሳክሰስን ክኸውን እግዚኣብሔር ዕድል ሂብና ኣሎ። ሎሚ ግዜ ኣይሓለፈናን ክብለኩም ኢለ። እንታይ ኢሉ? እግዚኣብሔር ሰንደቕ ዕላማይ ኢሉ ሰመዮ ኢሉ። እግዚኣብሔር ስሙ ንመን? ነቲ መሰውኢ። ንሱ እዩ ናቱ ምስጢር ዓወቱ። ናይ ሙሴ እንታይ እዩ? ኣብቲ መሰውኢ። ኣብዚ ክብል ከሎ ሙሴ ኣበየናይ ግዜ እንድሕር ርኢናዮ ኣብቲ ታሪኽ ምስ ኣማሌቅ ክዋግኡ ከለዉ እዮም። ምስ ኣማሌቅ እናተዋግኡ ከለዉ ንእያሱ ሰባት ሓሪኻ ውፃእ ኢልዎ። ንሱ ምስ ክልተ ሰባት ኮይኑ እዩ እናጸለየ ከሎ ይስዕሩ ነይሮም። እግዚኣብሔር ስሙ ይባረክ። ምጽላይ ማለት ምስ እግዚኣብሔር፣ ምስ ትኽክለኛ በረኸት ዝኾንና ኢየሱስ ምስኡ ኮኔክትድ ምዃን እዩ። ኢዱ ከልዕል ከሎ እስራኤል ይስዕሩ ነይሮም። ኢዱ ከውርድ ከሎ እስራኤል ድማ ይሰዓሩ ነበር። ከምኡ እዩ ኣብ ህይወት። ብመጠን ዝተጣበቕናዮ ኣብ ህይወትና ኩሉ ግዜ ዓወት እዩ። ኣብ ህይወትና ዝግለጽ እቲ ናይ እግዚኣብሔር በረኸት እዩ። ሽዑ ኢዱ ከልዕል ከሎ ናይ በዓል ጆስ ሓይሊ ዶ ይግለጽ ነይሩ ናይቲኦም ሰራዊት? ኖ፣ ናይ እግዚኣብሔር ሓይሊ እዩ ዝሓልፍ። ሃሌሉያ። ናይ እግዚኣብሔር በረኸት እዩ ዝሓልፍ። ምስ ትኽክለኛ ኮኔክትድ ክኸውን ከሎ ናትካ ኢድ የብሉን። ሃሌሉያ። ኢዱ ምስ ኣውረደ ግን ናይ በዓል እያሱ ኢድ ሽዑ እያ ክትግለጽ ዘለዋ። ይሰዓሩ ከዓ ነይሮም። ክእለት በዓል እያሱ ነይርዎም እንተዝኾኑ ኢድ ወሪዳ ይወሪዳ ንሶም ኣብኡ ኣለዉ፣ ኣብቲ ሜዳ ኣለዉ። ሃሌሉያ። ሎሚ ግን ክንስዕር ኢና። ሎሚ ግን በረኸትና ክንበዝሕ እዩ። ሃሌሉያ። እግዚኣብሔር ንዓኻ በረኸት ኣይኮነን፣ ንብዙሕ በረኸት ክገብረና እዩ። ሃሌሉያ። ሽዑ ናይ እግዚኣብሔር ምኽሪ ክሓልፍ እዩ። እቲ ዝመደቦ ንዓኻ ንዓለም ምሉእ ክትባረኽ እንድሕር ጸዊዕካ ኣሎ፣ ጃስት ኮኔክትድ ጥራይ ይኹን። ከመይ ይኸውን፣ ኣበይ ይኸውን፣ ናብ መዓስ ይኸውን፣ ንእግዚኣብሔር ይምልከት። ንሱ ግን ሽዑ ክሰርሖ ክትርኢ ኢኻ። እቲ ፍረ ክወፅእ ክትርኢ ኢኻ። እግዚኣብሔር ስሙ ይባረኽ። ሙሴ እዚ ነገር እዚ ኣጸቢቑ ከም ዝተረድኦ ኣብ ዘጸኣት ምዕራፍ 33 ኢና ንርኢ። ኣብዚ እግዚኣብሔር እንታይ ይብሎ ኣሎ? በቃ ንእስራኤል ስኒ ናብቲ ጸባን መዓርን እተውሕዝ ምድሪስ ናብኡ ሒዝካዮ ደይብ ኢልዎ። ኣበይ? ኣብቲ እግዚኣብሔር ዘዳለወሉ በረኸት ናብኡ ሒዝካዮ ደይብ ኢልዎ። ሽዑ እንታይ ኢልዎ ሙሴ? ኣብ 33:12 ጀሚርና ከነንብብ ኢና። ሙሴ ድማ ንእግዚኣብሔር፣ "እንሆ ንስኻ ነዚ ህዝቢ እዚ ኣደይቦ ትብለኒ ኣለኻ፣ ምሳይ ንመን ከም እትሰድድ ከኣ ንስኻ ኣየፍለጥካንን። ንስኻ ግና ብስምካ ፈሊጠካ ኣለኹ፣ ኣብ ዓይነይ ድማ ሞገስ ረኺብካ ኣለኻ በልካኒ። እምበኣርሲ ኣብ ዓይነይ ሞገስ እንተ ደኣ ረኺበሲ፣ ምእንቲ ኣብ ዓይንኻ ሞገስ ክረክብ በጃኻ መገድኻ ኣፍልጠኒ። እዚ ህዝቢ እዚ ኸኣ ህዝብኻ ከም ዝኾነ ርአ" በሎ። እግዚኣብሔር ድማ፣ "ገጸይ ምሳኻ ይኸይድ፣ ከዕርፈካ ኸኣ እየ" በሎ። ኣነን ህዝብኻን፣ ኖ፣ ገጽካ ምሳና ዘይከይድ እንተኾይኑስ ካብዚ ኣይተደይበና። ኣነን ህዝብኻን ኣብ ዓይንኻ ጸጋ ከም ዝረኸብና፣ ኣነን ህዝብኻን ድማ ኣብ ገጽ ምድሪ ካብ ዘለዉ ኩሎም ህዝብታት ከም እንፍለ ደኣ ብምንታይ ንፍለጥ? ንስኻ ምሳና ምህላውካ ዶ ኣይኮነን? በሎ። እግዚኣብሔር ድማ ንሙሴ፣ "ኣብ ዓይነይ ጸጋ ረኺብካ፣ ብስምካ ኸኣ ፈሊጠካ እየ እሞ፣ እዚ ዝበልካዮ ነገር ክገብረልካ እየ" በሎ። ሃሌሉያ። ሙሴ እንታይ ኢልዎ? ናብቲ እግዚኣብሔር ዘዳለወሎም በረኸት፣ ኣበይ? ኣብታ ጸባን መዓርን እተውሕዝ ምድሪ፣ ብበረኸት መሊኣ ዘላ፣ ናይ እግዚኣብሔር በረኸት ዝኾነ፣ ኣብኣ ሒዝካዮም ደይብ እናበሎ ስኒ፣ ንስኻ ምሳና ዘይትወፅእ እንድሕር ኮይንካስ ኣይተደይበና። ሃሌሉያ። ንስኻ ዘይብሉ በረኸት ኣይንደልን ኢልዎ። ይርዳእ ስለ ዝፈልጥ፣ ኣጸቢቑ ስለ ዝፈለጠ እዩ። ኣብ በረኸት ደይብ ክእትወካ ኢልዎ እኮኒ። ገለ ነገር ክረኽበካ ኢሉ፣ ኖ፣ ክትኣቱ ኢኻ፣ ሒዝካዮም ደይብ ኢልዎ። ንስኻ ኣብ ቅድሜኻ፣ ኣብ ዓይንኻ ሞገስ ረኺበ እንተኾይነ፣ ብስመይ ፈሊጥካኒ እንድሕር ኮይንካሲ፣ እዚ ነገር እዚ ግበር ኢልዎ። እዚ ነገር እዚ ዘይትገብር እንተኾይንካ ግን ኣይተውፃና ኢልዎ። እግዚኣብሔር ስሙ ይባረክ። ፎከሱ ንሱ ስለ ዝኾነ፣ ብብዙሕ ነገር ሙሴ ከይዱ ርእይዎ እዩ። ሃሌሉያ። ሎሚ እኮኒ ብብዙሕ ነገር ምስ ተባረኽና፣ በቃ እግዚኣብሔር ባሪኽና ኢልና ንዘልል። ግን ብሓቂ እቲ ኢየሱስ ክርስቶስ ኣብ ልብና ኣሎ ድዩ? ካብቲ እግዚኣብሔር ዝሃበና በረኸት ኢየሱስ ዝበልጽ ዶ ንዓና? እግዚኣብሔር ብውሉድ ክባርኸና፣ እግዚኣብሔር ብብዙሕ ነገር ክባርኸና፣ ብኣገልግሎት ኮነ፣ ብጸጋ ኮነ፣ ብኩሉ ነገር ክባርኸና፣ ብቅብኣት ክባርኸና ናይ እግዚኣብሔር ምኽርን ሓሳብን እዩ። ካብኡ ዝበልጽ ግን ኢየሱስ ድዩ ብልብና ዘሎ? እዚኦም ናይ ኣምላኽ ሰባት ሓንቲ መዓልቲ ኣብቲ እግዚኣብሔር ዝሃቦም በረኸት ፎከስ ገይሮም ኣይንፈልጡን እዮም። That's why በረኸቶም ኩሉ ግዜ ቀጻሊ። ንሙሴ ብዙሕ ነገር እዩ ኣብ ምድረ በዳ ረኺብዎም። ብዙሕ ነገር እዮም ዝዋግኡ ነይሮም። ትውክልቶም ግን ኩሉ ግዜ ኣብ እግዚኣብሔር እዩ ነይሩ። በቲ ዝረኸብዎ ዓወት ብኡ ኣብኡ ፎከስ ገይሩ ይፈልጥ እዩ። ሕጂ ኸማን እግዚኣብሔር እናተዛረቦ ፈቒደልካ እየ እቶ እናበለ ከሎ ንስኻ ምሳና ዘይትወፅእ እንድሕር ኮይንካስ ኣይተደይበና ኢሉ። እቲ በረኸት በረኸት ክኸውን እንድሕር ኮይኑ ንዓና፣ እቲ ዓወት ዓወት ክኸውን እንድሕር ኮይኑ ክብርኻ ይገለጽ ኢሉ። ሃሌሉያ። ክብርኻ ኣርእየና፣ ንስኻ ምሳና ኩን። ሃሌሉያ። ገጽካ ምሳና ይውጻእ ኢሉ። እግዚኣብሔር ስሙ ዝተባረኸ ይኹን። ንዓና በረኸት ንሱ እዩ። ሃሌሉያ። ምህላውን ዘይምህላውን ኣይኮነን። ዓወት የሱስ ዘይብሉ ዓወት ኣይኮነን። የሱስ ዘይብሉ በረኸት በረኸት ኣይኮነን። ንሱ ብህላውንኡ ክመጽእ ከሎ፣ ንሱ ግን ብክብሪ ክመጽእ ከሎ እቲ ዝዓበየ በረኸት ንሱ እዩ። ወላ ኣብቲ ዘይብሉ፣ ወላ ኣብቲ ምድረ በዳ እኮ እንተመሰለ ንሱ እንተሎ እኹል እዩ። ሃሌሉያ። ኣብርሃም ከምኡ እዩ ዝብሎ ዘሎ። ብዙሓት ናይ ኣምላኽ ሰባት እንተደርዲርና ከምኦም እዮም። ዳዊት፣ ኢዮብ፣ ዳንኤል ብብዙሕ ተፈቲኖም ዝሓለፍዎም ሓንቲ መዓልቲ ኣብቲ ናይ እግዚኣብሔር በረኸት ወይ ኣብ ምድራዊ ነገር ጠሚቶም ኣይፈልጥን። ንሱ እቲ ምስጢር ድማ እቲ እግዚኣብሔር ኣብኦም ዝተዛረቦ ክገብሮ ዝሓሰበ ብሓይሊ ክግለጽ ዝገበሮ። ዳዊት ንእሽተይ ነይሩ፣ ኣብ ንግስነት ክመጽእ ፍጹም ዘይሕሰብ እዩ። ናይ እግዚኣብሔር ምኽሪ ግን ምንም ኣብ ዘይፈልጥ ንእሽተይ እንከሎ ናይ እግዚኣብሔር ምኽሪ ኣብኡ መጺኡ። ዳዊት ሓንቲ ነገር ዝገበረ፣ እቲ ናይ እግዚኣብሔር ምኽሪ ከይተሓላለፍ ዝገበረ፣ ኩሉ ግዜ ምስ እግዚኣብሔር ርክብ ነይርዎ። ኣብ ዓወት ይኹን፣ ኣብ ምስኣን ይኹን፣ ኣብ ምርካብ ይኹን። እቲ ዝበለጽ ድማ ናይ ዳዊት ትውክልቱ ኣብኡ ምስ ኮነ፣ ኣብ ንግስነት ምስ መጸሲ ታቦት ኣምላኽ ጸውዕለይ ኢሉ። ሃሌሉያ። ንግስነት ብዘይ ኣምላኽ ኣይደልን ዝብል ሰብ እዩ። ሃሌሉያ። ዓወት ብዘይ ኣምላኽ፣ ብዘይ ኣምላኽ ኣይጽምብልን ኢሉ። ታቦት ናይ ኣምላኽ ኣምጽኡለይ ኢሎም። እግዚኣብሔር ስሙ ይባረኽ። ዝዘለሉስ ንየሱስ እምበር ነቲ ዓወት ኣይኮነን ኢሉ። ዝዘለሉስ ነቲ ኣምላኽ፣ ነቲ ጥንቲ፣ ነቲ ናብዚ ዘምጽኣኒ ምስጢር ናይ ዓወተይ ዝኾነ ንኡ እየ ዝዘልል ኢሉ። ሃሌሉያ። ነቲ ናተይ ዓወት ኣይጽምብልን ኢሉ። ንዓወት ናተይ ክጽምብል እንድሕር ኮይነ እግዚኣብሔር ክኸብር ኣለዎ ኢሉ። ሃሌሉያ። መጀመርታ ንእግዚኣብሔር እዩ ዘኽብር። ካልእ ድማ መጺዎ እቲ ፈተነ ኣብ ህይወት ኩሉ ግዜ ኣሎ። ግን ከምቲ ዓንተቦይ ዝበልኩኹም ብኹሉ ተፈቲና ካብቲ ምንጪ እንድሕር ነቕ ክንብል ተዘይከኣልና ሰይጣን ቦታ ኣይረክብን። ሰይጣን ቦታ ዝረክብ ልክዕ ካብኡ ክንፍለ ከለና እዩ። ንኣዩ ከዓ ከግፍሓ ዝደሊ። ኣሕዋተይስ፣ ንሓዳርና፣ ንኣገልግሎትና፣ ንናትና ፋይናንሻል ሰይጣን ክሃርም ከሎ ታርጌቱ ንሱ ኣይኮነን። ትውክልትና ኣብኡ ስለ ዝገበርናዮ፣ ለሰይ ኣብ ገንዘብ ድሕር ትውክልቲ ጌርና ኣለና፣ ንኡ እንድሕር ሃሪምና፣ በቃ፣ ኣብ ኣምላኽ ዘለና ክስታይ ክኸይድ እዩ ሽዑ። በቃ፣ ኣምላኽ፣ እዚ ኩሉ ጽዒረ ከምዚ ዝኸውን እንድሕር ኮይኑስ እንታይ ትርጉም ኣለዎ ንኣምላኽ ፈሎ ምግባር? ምኽንያቱ ኣምላኽ ብዝባረኸና ኣብኡ ንውከል እንድሕር ጌርናዮ። ኣምላኽ ግን ይባርኸና ኣይባርኸና፣ ወላ እንተባረኸና ከማነይ ንሱ ይበልጽ ኢልና ምሉእ ምሉእ ትውክልትኡ ክንገብር ከለና ማንም ዝኣቱ የለን። ንዳዊት ከምኡ እዩ መጺኡ ሓደ ግዜ ብወዱ ኣቢሰሎም መንግስቱ ክዓሊ መጺኡ ኢሉ። ኖ፣ ኖ፣ እዚ ናይ እግዚኣብሔር ተኾይኑ ኢደይ ኣየንብርን ኢሉ ንግስነቱ ሓዲጉ ከይዱ። እግዚኣብሔር ስሙ ይባረኽ። ምኽንያቱ ዳዊት ይፈልጥ እዩ፣ ሓያል ተዋጋኢ እዩ። ግን ሓያል ተዋጋኢ ከሎ ኣብ ሓይሉ ሓንቲ መዓልቲ ተወኪሉ ይፈልጥን እዩ። ኖ፣ ኖ፣ ሰራዊተይ ኣምጽኡ፣ ኣነ ንኽንደይ ዘጥፋእኩ ኢሉ ኣብ ወዱ ኣይተላዕለን። ገዲፍዎ። ኣምላኽ እንድሕር ደልዩ ክመልሰኒ ኢልዎ። ሃሌሉያ። ምንጨይ ንሱ እዩ። ሃሌሉያ። እግዚኣብሔር ስሙ ይባረኽ። ዝውከሎ ካልእ ጅግና እዩ። ክንደይ ክስታይ ኣቢለ። ኖ፣ ኖ፣ ብኣምላኸ ባዕለይ ዘምጻኽዎ ንግስነት የለን። ሕጂ ኸማን ይኸይድ ኢልዎ። ንኡ እንድሕር ገይርዎ የንግሶ፣ ኣምላኽ ግን ምኽሩ ናባይ ክሳብ ሕጂ እንድሕር ኣሎ ክመልሰኒ ኢሎ መሊስዎ። ሃሌሉያ። እግዚኣብሔር ዝባረኸ ይባርኸካ፣ ብኣኻ ዝገበረ ሓይሊ ይግለጽ። ኩሉ ግዜ ትውክልትኻ ኣብ ኣምላኽ እንድሕር ኮይኑ ሓይሊ ክውስኽ እዩ። ሃሌሉያ። በረኸት ክውስኽ እዩ። እግዚኣብሔር ስሙ ይባረኽ። እቲ ሓይሊ ብኣኻ ዝግለጽ ዘሎ ዕጽፊ ኮይኑ ክመጽእ ብግድን እዩ። ሎሚ ብሓያል ተኣምራት ተገለጽ። ትውክልትኻ ኣብ ኣምላኽ እንድሕር ጌርካዮ እግዚኣብሔር ብሓያል ቅብኣት ከምጽኣካ እዩ። እግዚኣብሔር ስሙ ይባረኽ። ከምኡ ድማ ዳንኤልን ኣዕሩኽቱን ከምኡ እዮም ገይሮም። ንእግዚኣብሔር ኩሉ ግዜ ምስኡ እዮም ነይሮም። ምስቲ ትኽክለኛ ዝኾነ ምንጪ ምስኡ እዮም ተራኺቦም ነይሮም። ሰይጣን ግን ምኽሪ ኣዳልዩ፣ እዚኣ ናቶም ሳክሰስ ፈሊጠያ ኣለኹ፣ ናቶም ዓወት ፈሊጠያ ኣለኹ፣ ካብቲኣ ናይ ጸሎት ግዜ ካብኣ እየ ክፈልዮ ዘለዎም ኢልዎም። ዝመጸ ይምጻእ ኢሎም፣ ህይወት ከማን ተኽፍለና ካብቲ ትኽክለኛ ምንጪ ንእሽተይ ዕድል ንሰይጣን ኣሂቡ። ናይ ህይወት ሕቶ እኳ እዩ መጺኦም። ንዳንኤልን ንዕሩኽቱን ናይ ህይወት ሕቶ መጺኦም ከሎ፣ ካብዚ ኣይንፍለነ። ካብኡ እንድሕር ተፈሊኹም ማንም ነገር ኣብ ህይወትኩም ዝመጽእ ነገር የለን። ሞት ኣትዩ ግን ንሱ ምጽእዎም። ብድሕሪኡ እንታይ ኮይኑ እንድሕር ኢልኩም፣ ድሕሪ ዳንኤልን ኩሉ ግዜ ንጎይታ ብዝተወከልካዮ፣ ብፈተና መጺእካ ግን ብዝተወከልካዮ መጠን ብድሕሪኡ ዝመጽእ ዕጽፊ በረኸት እዩ። ደሰይም ኣይትቕጽልን ኢኻ። ብደሰይም ሓይሊ ኣይትቕጽልን ኢኻ። ብደሰይም በረኸት ኣይትቕጽልን ኢኻ። ሃሌሉያ። ዓስቢ ናቱ ሽዑ እንታይ እዩ? ዕጽፊ በረኸት እግዚኣብሔር ይለቅቕ። ሃሌሉያ። እዚስ ናተይ ይብል እግዚኣብሔር ስሙ ዝተባረኸ ይኹን። ኣብ ዕሩኽ ዳንኤል ይኹን፣ ኣብ ዳዊት ይኹን፣ ኣብ ሙሴ ይኹን፣ ኣብ ኩሎም ከምኡ እዩ ኮይኑ። ኣብ ዕሩኽ ዳንኤል ሽዑ ዕጽፊ በረኸት መጺኡ፣ ካብቲ ዝነበርዎ ኣብ ቤት ነገስታት ክድይቡ ኢና ንርእዮ። ኣብ ኢዮብ ከምኡ ኮይኑ፣ እቲ ዝነበሮ ኩሉ ኣጥፊኡ። ኢዮብ እኮ ብዘይተፈተኖ ኣይነበረን፣ ሓንቲ ተረፈቶን። እታ ንኢዮብ ተሪፋቶ ዝበሃል እንታይ እያ? ኣብ እግዚኣብሔር ምውካሉ፣ ንሳ ጥራይ ተሪፋቶ። ሰይጣን ብምሉእ ዘበለ ወሲድሉ እዩ። እቲ ቀንዲ ታርጌት ናይ ሰይጣን እውን ከምኡ ኢልዎ፣ ብብዙሕ ነገር ከቢብካዮ ስለ ዘለኻ ኢልዎ። ኖ፣ ኖ፣ ክትርእየ ኢኻ ኢልዎ። ኣነ ስለ ዝባረኽክዎ ኣይኮነን ኢዮብ ኣባይ ተወኪሉ ዘሎ። ኢዮብሲ ይፈልጦ ኢልዎ፣ ፈትኖ ኢልዎ። ብኩሉ ተፈቲኑ፣ እቲ ዘለዎ ኩሉ ተወሲዱ። ሃሌሉያ። እቲ ዝዓበየ በረኸት እዚ ኣሕዋተይ። ኩሉ ተወሲድካ ኢየሱስ ክተርፍ ከሎ ኣዝዩ ብሉጽ በረኸት ኣባኻ ኣሎ። ሃሌሉያ። ሽዑ በዚኣ ተፈቲኑ ምስ ሓለፈ፣ እቲ ሓንቲ ዘይገደፋ ንእግዚኣብሔር ኣይክሕድን እየ ኢሉ። እግዚኣብሔር ስሙ ይባረኽ። ሽዑ ንኢዮብ እንታይ ኮይኑ ንሕልና? ዕጽፊ በረኸት እዩ መጺእዎ። እግዚኣብሔር ስሙ ዝተባረኸ ይኹን። ክብሪ ንኣምላኽ እዩ። ከምዚ ኢልና ክንውድእ ኢና። ኣብ ፊልጲ ምዕራፍ 3 ጥቕሲ 13 ዘሎ ሓሳብ ርኢና። ሃሌሉያ። እግዚኣብሔር ስሙ ዝተባረኸ ይኹን። ኣምላኽና ብብዙሕ ክባርኸና እዩ። ብብዙሕ ሓይሉ ናባና ክገልጽ እዩ። ሃሌሉያ። ሓንትስ እንታይ ደልየና? ናብቲ ምንጪ ዝኾነ ኢየሱስ፣ ናብቲ ፈልፋሊ ማይ ህይወት ዝኾነ ኢየሱስ ሲ ኣብኡ ኩሉ ግዜ ፎከስ ክንገብር፣ ኣብኡ ክንጣበቕ። መበገሲ ናትና ንሱ እዩ። ሃሌሉያ። ናትና ናይ ህይወትና መበገሲ ንሱ እዩ። ምስኡ ብዝተጣበቕካዮ መጠን እቲ እግዚኣብሔር ኣባኻ ዝሓሰቦ ክግለጽ ብግዲ እዩ። ኣብዚ ሃዋርያ ጳውሎስ ዝዛረቦ ዘሎ እንታይ እዩ? ኣብዚ ምዕራፍ 3 ኣብ ፊልጲ እንታይ ኢሉ? ብዙሕ ነገር ንእግዚኣብሔር ኢሉ ከም ዝገደፈ፣ ንጎይታና የሱስ ክርስቶስ ኢሉ ከም ዝገደፈ ይነግር። ኣብዚ ግን እንታይ ይብል ሽዑ? ኣብ ጥቕሲ 12፣ ኣነ ነቲ ንኡ ክኸውን ብክርስቶስ የሱስ እተረኸብኩ ምእንቲ ክረኽቦ ኢሉ። ኣነ ነቲ ንኡ ክኸውን ብክርስቶስ ዝተረኸብኩ፣ ከምዚ ንሕና ማለት ብጎይታና የሱስ ክርስቶስ ሲ ድሒንና ተረኺብና ኣለና። ሕጂ እንታይ ተሪፋትና ኣለና? ናብቲ ጎይታና የሱስ ክርስቶስ ዝኾነ ክንጣበቕ፣ እግዚኣብሔር ንኡ ክነርክቦ፣ መሊስና ክንጠብቕ፣ መሊስና ናብኡ ውሽጢ ክንኣቱ፣ ክንድይብ፣ ናብኡ ክንቀርብ። ጳውሎስ ከምኡ እዩ ገይሩ። እንታይ ገይሩ? ብክርስቶስ የሱስ እንተረኸብክዎ ምእንቲ ክረኽቦ ንቅድሚት እደፍእ ኣለኹ እምበር፣ ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን። ኣሕዋተየ፣ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ። ሓደ ነገር ደኣ ኣሎኒ። ኣብ ድሕረይ ዘሎ እናረሳዕኩ፣ ነቲ ኣብ ቅድመይ ዘሎ እናተመጣጠርኩ፣ ናብቲ ሕንጹጽ ዕላማ ኣቢለ፣ ናብቲ ዓስቢ ዓወት ናይ ላዕሊ ጽውዓ ኣምላኽ ብክርስቶስ የሱስ ይጎይ ኣለኹ ኢሉ። ናበይ ይጎይ ኣለኹ? ናብቲ ናይ ላዕሊ ጽውዓ፣ ናብቲ ዓስቢ ዓወት፣ ናብ ሓደ ዓወት እዩ ዝጎይ ዘሎ። ኣብቲ ናይ ላዕሊ ጽውዓ፣ ናብ ላዕሊ ጽውዓ ክጎይ ከለኹ ግን እንታይ እዩ ዝገብር ዘሎ? ናብ ጎይታና የሱስ ክርስቶስ እዩ ዝጎይ ዘሎ፣ ንኡ ክረኽቦ ኢሉ። ሃሌሉያ። ናብኡ ንምጥባቕ፣ ንኡ ንምርካብ ይጎይ ኣሎ። ብመጠን ዝቐረብካዮ እቲ ናይ እግዚኣብሔር ምኽሪ ብሓይሊ ይግለጽ። እቲ ናባኻ ዘሎ ዓወትሲ ብሓይሊ ይግለጽ እዩ። ሽዑ እቲ መጎይ ምኽንያት እንታይ ይነግረና ኣሎ? እቲ ዘለኣለማዊ ምኽሪ ኣብ ጳውሎስ ዘሎስ ብምሉእ መታን ክፍጸም፣ ብሓይሊ መታን ክፍጸም፣ ዓስቢ ዓወት ሽዑ ክረኽበሉ ስለ ዝኾነ። ናይ እግዚኣብሔር ምኽሪ ኣባና ብምሉኡ ክፍጸም እንድሕር ኮይኑ፣ ንፈልጦን ዘይንፈልጦን፣ ዝርድኣናን ዘይርድኣናን፣ ምስ ጎይታና የሱስ ክርስቶስ ብተጣበቕናዮ መገዲ፣ ናትና ሓይሊ ይብርትዕ ሽዑ፣ ናትና በረኸት ይበዝሕ ሽዑ፣ ናትና ዓወት ርግጽ ይኸውን። እግዚኣብሔር ስሙ ይባረኽ። ንጸሊ፣ ክብሪ ንኣምላኽ ይኹን። ሃሌሉያ። የሱስ ንሱ ብሉጽ በረኸትና እዩ። ሃሌሉያ። ሃሌሉያ። ዝኾነ ምስ ፈልፋሊ ሓደ ቱቦ፣ ዝኾነ ዓይነት ቱቦ ምስ ፈልፋሊ ማይ እንድሕር ተራኺቡ፣ ኣብቲ ቱቦ ኩሉ ግዜ ቀጻሊ ማይ ዘሎ። ሃሌሉያ። እግዚኣብሔር ቀጻሊ በረኸትና ኣባና ክግለጽ ይደሊ እዩ። ሎሚ ምስቲ ዘለኣለማዊ ዝኾነ ብሉጽ ዝኾነ በረኸት ናይ እግዚኣብሔር ጎይታና የሱስ ክርስቶስ ናብኡ ምጥማት ይኹነልና። ጳውሎስ ንሰብ ገላትያ ከምኡ ኢልዎም፣ ጽቡቕ ትጎዩ ነርኩም፣ ጽቡቕ ትኸይዱ ነርኩም፣ ኣብቲ ናይ እግዚኣብሔር ዕላማ ጽቡቕ ትኸዱ ነርኩም፣ መን ደኣ ዓንቀፈኩም ኢልዎም። ሕጂ ቀደምሲ ከምኡ ክጎዩ ከሎ ቀደም ከመይ እዮም ነይሮም? እቲ ጎይታና የሱስ ክርስቶስ ኣብ መስቀል ዝተሰቕለሲ ኣብ ልቦም ከም ስቑል ነይሩ። እግዚኣብሔር ስሙ ይባረኽ። ኣብ ልቦምሲ ንሱ ነይሩ። ንሱ ኣብ ልቦም ስለ ዝነበረ ይጎዩ ነይሮም። ኩሉ ግዜ ኣብቲ መንፈሳዊ ነገር ይጎዩ ነይሮም። ካልእ ምንጪ ምስ ቀየሮ ግን ነቲ ስእሊ ይኸውን ወይ ኣብነት ክኾነ ዝመጸ ሙሴ ናብኡ ክጥምቱ ምስ ጀመሩ ግን ንድሕሪት ክምለሱ ጀሚሮም። ውድቀት ክመጽእ ጀሚሩ። እግዚኣብሔር ስሙ ይባረኽ። እግዚኣብሔር ሎማዓንቲ ውድቀትካ ክቕይሮ እዩ። ሃሌሉያ። ኢየሱስ ንሱ እቲ ምኽሩ ኣብኡ ክፍጽም። ሃሌሉያ። ሃሌሉያ። ኢየሱስ፣ ኢየሱስ ቀረባ ኢኻ ንበሎ። ሃሌሉያ። ሎሚ ናባኻ እቐርብ ኣለኹ፣ ናባኻ ይመጽእ ኣለኹ ኢየሱስ። ኢየሱስ ኣብ ዘለዎ ኣብኡ ኩሉ ግዜ ዓወት እዩ ዘሎ። ፌለሪቲ የለን። ሃሌሉያ። ምስዓር የለን። እግዚኣብሔር ስሙ ይባረኽ። ዘይበቁል ዘይፈርን ድማ የለን። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ሃሌሉያ። ኢየሱስ ሎሚ መሰውዒ ሓድስ ንበሎ። ሃሌሉያ። ምሳኻ ኮኔክት ዝኾነሉ መሰውዒ ሓድስ። ሃሌሉያ። ጽኑዕ መሰውዒ። ህይወትና ክልምልም ክንርኢ ኢና። ሽዑ ኣብ ህይወትና ለውጢ ክመጽእ ክንርኢ ኢና። ሰላም ኣምላኽ ክበዝሓና፣ በረኸት ኣምላኽ ክበዝሓልና፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ቅባት፣ ናይ እግዚኣብሔር ጸጋ፣ ሃሌሉያ፣ ክፈስስ ሽዑ። ሃሌሉያ። ኣይተለወጥካን ኣምላኽ ጥንቲ። ሃሌሉያ። ሎሚ እውን ህያው፣ ሎሚ እውን ህያው። ሃሌሉያ። ኣይተለወጥካን ኣምላኽ። ኣምላኽ ዳንኤል፣ ኣምላኽ ሙሴ፣ ኣምላኽ ያዕቆብ፣ ኣምላኽ ይስሐቅ፣ ኣምላኽ ኣብርሃም ኣይተለወጥካን። ሃሌሉያ። ኢየሱስ ሎሚ የዕንተይ የልዕል ኣለኹ። ኣብ ካልእ ዝተወከልክዎ የዕንተይ የልዕል ኣለኹ፣ ናባኻ ግን ይገብር ኣለኹ ንበሎ። ሃሌሉያ። ኢየሱስ፣ ሃሌሉያ። እቲ ዓቢ በረኸት ናይ እግዚኣብሔር ኣባና ክግለጽ፣ ኢየሱስ ወዲ ኣምላኽ ኣባና ክግለጽ። ሃሌሉያ። ሃሌሉያ። ሃሌሉያ፣ ተመስገን ጎይታ። ካብ ዘለናዮ ሓፍ ኢልና ስለቲ ዝነበረና ግዜ ክነመስግን ኢና። ተመስገን፣ ሃሌሉያ። ኣብ መጸ መዓልቲ እግዚኣብሔር ቃልካ ኣዕጢቕካ ስለ ትሰደና እግዚኣብሔር ኣቦ ነመስግነካ ኣለና። እግዚኣብሔር ኣቦ፣ እቲ መግቢ ዝኾነ በቃ እቲ ህያው ዝኾነ ዘለኣለማዊ ቃልካ ኣዕጢቕካ ስለ ትሰደና ዘለኻ ህያው ኣምላኽ ነመስግነካ ኣለና። ሃሌሉያ። የሱስ ተመስገን። ተመስገን እግዚኣብሔር ኣቦ፣ ንስኻ ስለ ዝኾንካ ትውክልትና እግዚኣብሔር ኣቦ ነመስግነካ ኣለና። ሃሌሉያ። እቲ ንጥምቶ ዘለኣለማዊ ኣምላኽ ንስኻ ስለ ዝኾንካ ነመስግነካ ኣለና። ሃሌሉያ። ኣብ ዕብራውያን 12 ምዕራፍ 2ስ እቲ ሕፍረት ንዒቑ እግዚኣብሔር ኣቦ፣ እቲ ሕፍረት ንዒቑ መከራ መስቀል ዝተዓገሰ ጀማሪ እምነትናን ደምዳሚኣን ዝኾነ ጎይታ ኢየሱስ ንጠምት እዩ ዝብል ጎይታ። ናብኡ ይኹን ጠመተና በቃ። ሃሌሉያ። ንስኻ ይኹን ጠመተና ጎይታ ኢየሱስ። ንስኻ ይኹን ጠመተና ጎይታ። ሃሌሉያ። ኣባኻ ይኹን ትውክልትና ጎይታ ኢየሱስ። ሃሌሉያ። ስለ ስለቲ ኩሉ ነገር ነመስግነካ ኣለና እግዚኣብሔር ኣባየ ሆይ። ስለ ቃልካ ነመስግነካ ኣለና እግዚኣብሔር ኣባየ ሆይ። ነዚ ዕድል ረኺቦም እግዚኣብሔር ኣባየ ሆይ ናብዚ ዘይሓበሩና ድማ እግዚኣብሔር ኣባየ ብዝኾነ ብኩሉ ዘድልዮም ነገር እግዚኣብሔር ኣቦ ንስኻ ክትበጽሖም ንጽሊ ኣለና እግዚኣብሔር ኣባየ ሆይ። ንስኻ ክትድግፎም እግዚኣብሔር ኣቦ ንጽሊ ኣለና እግዚኣብሔር ኣቦ። ዝተረፈ ሰሙንና ንዓኻ ንህበካ ኣለና እግዚኣብሔር ኣቦየ ሆይ። ንስኻ ትኸብረሉ ሰሙን፣ ንስኻ ትኸብረሉ ህይወት፣ ንስኻ ትዓብየሉ ህይወት ይኹን ህይወትና ጎይታ የሱስ። ሃሌሉያ። ቅዱስ እግዚኣብሔር ኣቦ፣ ብዘለና ዘበለ ነገር ኩሉ ንስኻ ተረኸበና ጎይታ የሱስ ኣቦ። ብዝወፃናይ ነገር ንስኻ ተረአ፣ ብዝወፃናይ ነገር ንስኻ ተገለጽ ኣብ ትምህርትና ኣብ ስራሕና ጎይታ። ብስም ዝተፍቅሮ ወድኻ የሱስ ክርስቶስ ኣሜን። ሃሌሉያ። ብሰላም እተው።